መዓልቲ ቀዳመይቲ ሰንበት ናይ 2024 ኣገልግሎትና እያ። ምስቲ ክዛረቦ ዝደሊ ሓሳባት ምስኡ ዝኸይድ፣ ምናልባሽ ገለ ገለ ሓሳባት ክዛረብ እኽእል እየ፣ ግን እቲ መልእኽተይ ግን ጥርኑፍ እዩ። ናይ ሎም መዓልቲ ኣርእስተይ፣ ቅድሚ ምዝራበይ ዝገረመኒ ነገራት እንተ ደኣ ሃልዩ እዚ እዩ። ምናልባሽ ድማ ኩልኻትኩም ብግልኹም ዕድል ናይ መድረኽ እኳ ስለ ደይረኸብኩም እምበር፣ ምናልባሽ ኩልኻትኩም በዚ ሓሳባት እዚ ትሰማምዑ ኢኹም ኢለ ይሓስብ። እግዚኣብሔር ድማ ኣብዚ ዓመት እዚ ንልብኹም በዚ ነገራት እዚ ተዛሪብዎ ኢለ ይሓስብ ማለት እዩ። ግን ኣብዚ ቅንያት ቅድሚ ሓድሽ ዓመት ቅድሚ ምእታዉ ኣብ ልበይ ዝመላለስ ዝነበረ ሓሳባት ኣሎ። ምሽ መምርሒ ዝኾነካ ወይ ድማ ነዚ ዓመት እዚ ዝኸውን ገለ ኢልካ ትሓስቦ ትጽልዮ ነገራት ኣሎ ማለት እዩ። ሶ ኣብ ልበይ ዝመላለስ ዝነበረ ሓሳባት ኣብ ቅድሚ እዚ ሓድሽ ዓመት ምእታዉ ድማ ብፍላይ ምስ ገለገለ ኣሕዋት ዕድል ረኺበ ኣብ ገዝኦም ብምኻድ ደሃዮም ክገብር ገለ ዕድል ምስ ረኸብኩ ዘካፈልክዎም ቃል እዚ ነገራት እዚ ነይሩ ማለት እዩ። ዝገረመኒ ግን እንታይ እዩ? ኣብ ዝሓለፈ ናይ ወጋሕታ ጸሎት ኣብ ዝነበረና ግዜ፣ ረቡዕ ዲኻ መሪሕካ ማርክ? ረቡዕ እዩ መሪሑ መስለኒ። ሶ ምስቲ ሓሳባት ዝተተሓሓዘ፣ ብፍላይ ምስ ቃል ኣምላኽ ዝተተሓሓዘ፣ ሞር ስትረስ ገይሩ ይዛረብ ነይሩ ማለት እዩ። ገሪምኒ ማለት እዩ። መሊሱ ብድሕሪኣ ኢንጂነር ሓወይ ከዓ መፂኡ ማለት እዩ። ኢንጂነር ከዓ ዘሰይም ብዛዕባ ብእምነት ምንባር ምስ ቃል እግዚኣብሔር ዝተተሓሓዘ ይዛረብ ነይሩ ማለት እዩ። ሎሚ ከዓ መዘምራን ከዓ ኮንፊርም ገይሮሞ ማለት እዩ። ሶ እግዚኣብሔር እንታይ እዩ ድደልየና ደሎ? ኣብ ዝሓለፈ ግዜ ትዝክሩ እንድሕር ኮንኩም ሓውና ዶክተር ጆን ከገልግል እንከሎ፣ ገርመኒ ነይሩ። ዋላ ፌስቡክ እንተ ደኣ ርኢኹማ ብዙሕ ሸር ዝኾነት እያ እታ ካብተን ናይዚ ዓመት እዚ። ናይ ብሓቂ ከዓ ንብዙሓት ሰባት ድማ እግዚኣብሔር ልቦም ተዛሪቦም ማለት እዩ። ኣነ ሊትራሊ ርኢኹምን ኢኹም ጸሎት ክዓጹ ምስ ወጻኹ ሊትራሊ ኣይ ዋዝ ክራይ ማለት እዩ። ምኽንያቱ እግዚኣብሔር ንልበይ ስለ ዝተዛረቦ እዩ። ደኣ ርኢኹሞ እንታይ እያ ትብል? ናብቲ ካባይ ልዕል ዝበለ ከውሒ እንታይ ግበረኒ? ሰሓበኒ፣ ሓቀይ? ወይ ድማ ምርሓኒ። ኣብ መንጎ ሓሳባት ዝዛረቦ ዝነበረ ነገራት እንታይ ነይሩ? ንልበይ ክስታይ ዝገበረቶ፣ ድሕር ኣብ ሜዳ ኮይንካ ምስቲ ጸላኢኻ ኩሉ ግዜ ክርክር ኢኻ ማለት እዩ። ክርክር ማለት ከዓኒ ክርክር ኣብ ገዛውቲ ትፈልጡ ኢኹም፣ ሓቀይ? ክርክርኩም ሰብ ኮይኑ ይፈልጥ ዶ? ሶ ምስ ክርክርካ እንድሕር ኮይኑ፣ ብፍላይ ከዓ ተባኢስካ ተባኢስካ እንድሕር እሞ ክልቴኻ ተመሳሳሊ ወይ ድማ ተመዛዛኒ ሓይሊ እንድሕር ሃሊካ፣ ኣብ ሓደ ነጥቢ ክትሰማማዕ ትኽእል ኢኻ። በቃ ብድሕሪ ሕጂ ክርክር ንኹን፣ በቃ እስኻ ሓደ ሰሙን ትሕምቐኒ፣ ኣነ ሓደ ሰሙን ግን ኣይትበኣስኒ ኢኻ። ኣብታ ግን እንታይ ትኸውን? ኣብታ ሰሙን እቲኣ እስኻ ቦስ ትኸውን፣ እታ ሓደ ሰሙን ከዓ እሱ ቦስ ይኸውን ማለት እዩ። ኣነ ኣብ ገዛውተይ ብኸምኡ ይፍለጥ ስለ፣ ባይ ዘ ወይ፣ እዚ ሕጂ ክትርእዩኒ ከለኹም ቀደም ታሪኸይ እንድሕር ሰሚዕኹም ንዓይ ትፈልጡኒ፣ ፈጺምኩም ከተተዓርቁኒ ትኽእሉን ኢኹም። ምስ እቲ ናይ ቀደም ታሪኸይ ፈጺምኩም ከተተዓርቁ ኣይትኽእሉን። ስሬስ እየ ዝነግረኩም ዘለኹ። ብጣዕሚ ተባኣሳይ ስለ ዝነበርኩ፣ ግን ሓደ ሰብ ብጣዕሚ የሸግረኒ ነይሩ ማለት እዩ። ዳርጋ ተመዛዛኒ ሓይሊ ምሳይ ኮይኑ ማለት እዩ። ኣብ ሓደ ካንሸሎ ኢና። ዳሕራይ ዳርጋ ተፈራሪምና ማለት ተሰማሚዕና። በቃ ብድሕሪ ሕጂ ሓንቲ ሰሙን ኣነ እየ ድሕምቐካ፣ እታ ሓንቲ ሰሙን ከዓ እስኻ ትሕምቐኒ ገለ ተባሂልና ክርክር ኮይና ማለት እዩ። ሕጂ ምስ ነገራትካ ክርክር እንድሕር ኮንካ እንታይ ማለት እዩ እንተ ደኣ ኢልና፣ ሓደ ሓደ ግዜ ትወፅእ፣ ሓደ ሓደ ግዜ ከዓ የድክመካ፣ ርእስኻ ድኒንካ ትኸይድ ማለት እዩ። ስለዚ ኣብዛ ምድሪ እዚኣ ኣብ ዝተፈላለየ ጽላታት ናይ ህይወት ዝከራኸሩና፣ ብፍላይ ጽቡቕ ወፂና ስታንዳርድ ዝኾነ መንፈሳዊ ህይወት ሒዝና ከይንኸይድ ዝገብሩና ብዙሓት እዮም። እዚኦም ኣብ ዝተፈላለየ ጽላታት ናይ ህይወት ሜንሽን ክንገብሮም ንኽእል ኢና ማለት እዩ፣ ክንጽውዖም ንኽእል ኢና ማለት እዩ። ካብኡ ትወጻሉ ግን እንታይ እንተ ደኣ ኢልና፣ ኣብ ልዕል ዝበለ ከውሒ እንድሕር ወፂኻ ወይ ድማ ኣብ ልዕል ዝበለ ቦታ እንድሕር ወፂኻ፣ ኣብ ልዕል ዝበለ ብርኽ ዝበለ ቦታ እንድሕር ወፂኻ ግን ክርክርካ ኣይኮኑን ማለት እዩ። ኩሉ ሻዕ ንስኻ ኢኻ ትሕምቕ። ዋላ ውትድርና ከምኡ እዩ። ውትድርና ስለ ዝነበርኩ ኣብዚ ዝነበረ ጥብቆ መፀውዒ ሽም ወራራት ትበሃል ኣብ ዳርጋ ኣብ ሰለስቲኡ ነይረ። ኣብ ኩሉ ተሳቲፈ። ኩናት ዝበሃል ፈልጠ። ዋላ ኩናት ኩሉ ግዜ ዝኸፈልካ ከፊልካ በሪኽ ቦታ ክትሕዝ ኣለካ። በሪኽ ቦታ ድበሃል እንተ ደኣ ተታሒዝካ ኦረዲ ተወዲኡ እዩ ማለት እዩ። ምኽንያቱ በሪኽ ወታደራዊ ኣፀዋውዓ በዝናትና እንታይ እዩ ድበሃል ተዳ ኢልና ገዛኢ ቦታ ተባሂሉ እዩ ድፅዋዕ። ንጸላኢኻ ሲ ከም ድሌትካ ጌርካ እንታይ ክትገብሮ ትኽእል ኢኻ? ከተጥቅዖ ትኽእል ኢኻ። በፀዋውዓ ናይ ውትድርና ከዓ ተመልከተለይ ድበሃል ኣሎ፣ ረኣየለይ ድበሃል ነገራት ኣሎ ማለት እዩ። እዚ ኣብ ውትድርና ዝነበሩ ሰባት እዮም ዝፈልጡ። ጸላኢ እንታይ ኣይገብረካን እዩ እንተ ደኣ ኢልና ኣይከራኽረካን እዩ ማለት እዩ። ሶ ኣብዚ ዓመት እዚ ብዘይ ክርክር ናይ ጸላኢ ሓደ ግዜ እንበኸየሉ፣ ሓደ ግዜ ከዓ በቃ ንወፀሉ ኮይኑ ዝስማዓና እምበር ቶታሊ ስለ ዘይወፃና ኢና ኣብ ገለ ግዜ በቲ ነገራት እቲ ንበኪ ማለት እዩ። ካብዚ ነገራት እዚ ከውፃና ዝኽእል ግን እንታይ እዩ እንተ ደኣ ኢልና እንኮን ቃሉ እዩ። ኣሜን ክሰምዕ። በዚ ዓመት እዚ ምስ ቃሉ ዝተተሓሓዘ ኣምላኽ እንተ ደኣ ረዲኡና፣ ንሕና ድማ ብህይወት እንተ ደኣ ጸኒሕና፣ ናይ ትምህርተይ ዓብዪ ኣርእስቲ ቃል ኣምላኽ ድብል እዩ። ስለዚ ብዛዕባ እሙንነት ኣምላኽን ቃሉን፣ ሓይሊ ቃል ኣምላኽ፣ ጥቕሚ ቃል ኣምላኽ፣ ንቓል ኣምላኽ ምንባብ ወይ ድማ ጽሑፋት ምፍላጥ፣ ንቓል ኣምላኽ ምስትንታን፣ ንቓሉ ምእማን፣ ንቓሉ ምንባር ዝብሉ ነገራት ብዝተፈላለየ ርእስቲ ኣምላኽ ኣብ ዝረድኣና ኣብዚ ዓመት እዚ ክንሪኦ ክንፍትን ኢና ማለት እዩ። ሎም መዓልቲ እቲ ዝዓበየ ኣርእስተይ ቃል ኣምላኽ ድብል እዩ። ግን ሎም መዓልቲ ንሪኦ እንታይ እንተ ደኣ ኢልና ንእሙንነት ኣምላኽን ቃሉን ወይ ድማ ዝምድና እሙንነት ኣምላኽን ቃሉን። ኣምላኽ ባዕሉ as a person ማለት እዩ። ካልኣይ ከዓ እቲ ቃሉ ናቱ ከዓ ማለት እዩ። ከም ስብእና ኣምላኽ ባዕሉ ሓደ ናቱ ናይ ገዛ ርእሱ ዝኸኣለ ህላወ ኣለዎ። ካልኣይ ድማኒ ንሱ ዝዛረቦ፣ ዝበሎ፣ ዝተዛረቦ ቃል ከዓ ኣሎ ማለት እዩ። ስለዚ ዝምድና ኣምላኽን እሙንነት ቃሉን ኢና ክንርኢ ማለት እዩ። ስለዚ እዚኣ ኩላትና ኣምላኽ ተዳ ረዲእና፣ ኢድ ተሪኢኹም ንጽቡቕ ነይሩ። ምንባብ ዝጀመርኩም ሰባት፣ እቶም ዘይጀመርኩም ነተን ተሪፈን ዘለዋ ኩሎም ወዲእኹም ኣርክቡና። ሓራይ ጎይታ ይባርኩም። ኣነ ጀሚረ ስለ ዘለኹ እየ። ተወሳኺ ኣምላኽ ዕድል ከም ዝሃበና ካልእ ኸነንብብ ጽቡቕ እዩ። እዚኣ ግን ብሓደ ኮይንና ንወዳእ እያ። ምኽንያቱ ተተሓሓዚ እዩ ምስቲ ራእይ እግዚኣብሔር ዝህበና ዘሎ ሲ ኩሉስ ምትሓሓዝ ኣለዎ። ገርመኒ ነይሩ ነዛ ነገራት እዚኣ ዘዳለወ ኣብዘን ታሕቲ ዘለዋ ጽሑፋት ክርእየን እንከለኹ ሲ ብዛዕባ ቃል እግዚኣብሔር እየን ዝዛረባ ማለት እዩ። እንታይ እየን ድብላ እንተ ደኣ ኢልና ቃል ኣምላኽ መንፈሳዊ ምግቢ ምዃኑ፣ ቃል ኣምላኽ መንፈሳዊ ጸባ ምዃኑ፣ እዚ ኣብቲ ጥቕሚ ቃል እግዚኣብሔር ዝብል ኣብ ገለ ግዜና ንሪኦ ንኸውን ኢና። ካልኣይ ከዓ መንፈሳዊ ሰይፊ ከዓ ምዃኑ ማለት እዩ። ቃል እግዚኣብሔር ክሳዕ ክንድዚ ሓይሊ ኣለዎ ማለት እዩ። ሎም መዓልቲ ኣብ ገለ ግዜ ድዛረባ መታን ንጹር ጽቡቕ ጌርና ከዓ መታን ክንሕዛ መታን ክትጠቕመና ብስእላዊ መግለጺ ገይረ ነዛ ሓሳባት እዚኣ ክጅምር እየ ማለት እዩ። ኩላትና ስለቲ ዝመጻና ቃል እግዚኣብሔር ክንጽሊ ኢና። እግዚኣብሔር ይመስገን። ብሩኽ ሰማያዊ እግዚኣብሔር ኣምላኽ ተመስገን፣ ነመስግነካ ኣሎና። እዚ መዓልቲ እዚ እግዚኣብሔር ኣምላኽ እየ ስለ ዝነበረና ኩሉ ናይ ኣምልኾ እዋን ክብሪ ንህበካ ኣሎና። ንመንፈስና እግዚኣብሔር ኣምላኽ እየ ስለ ዘጥለልካዮ፣ ስለ ዘረስረስካና እግዚኣብሔር ኣምላኽ እየ ብሽም የሱስ ክርስቶስ ክብሪ ንህበካ ኣሎና። በዚ ኣጋጣሚ ብሽም የሱስ ክርስቶስ ስለ መዘምራን ኣሕዋተይ ይጽሊ ኣለኹ። ብኩሉ ነገራት ክትረድኦም ጸጋኻ ከተብዝሓሎም፣ ካብዚ ንላዕሊ እግዚኣብሔር ኣምላኽ እየ በዛ ኣገልግሎት እዚ ስምረት ካብኦም ክትገልጽ እጽሊ ኣለኹ። ሕጂ ድማ ብሽም የሱስ ክርስቶስ ስምረትካ ማእኸልና ክኸውን፣ ኣብ ቃልካ ምርዳእ ክትበና፣ ኣብ ቃልካ ምብራህ ክትበና ብሽም የሱስ ክርስቶስ በዛ ሰዓት እዚኣ እጽሊ ኣለኹ። እዚ ኩሉ ስለ ትገብር ኣዚና ነመስግነካ፣ ክብሪ ድማ ንህበካ ኣሎና። ብጎይታናን ብመድሓኒናን ብየሱስ ክርስቶስ ሽም ኢልካ ኣሜን። ክብሪ ንኣምላኽ ይኹን። ሶ ናይ ሎም መዓልቲ ኣርእስተይ ኣብ ትሕቲ ቃል እግዚኣብሔር ዝብል ኣቕዳመይቲ ሓሳባተይ እንታይ እንተ ደኣ ኢልና እሙንነት ኣምላኽን ቃሉን። ስለዚ ብዛዕባ ኣምላኽ ኢልና ክንዛረብ እንከለና ኣብዛ ነገራት እዚኣ ንረዳዳ። ኣምላኽ ናቱ ናይ ገዛ ርእሱ ህላወ፣ ናቱ ናይ ገዛ ርእሱ ፐርሰናሊቲ ወይ ድማ ስብእና ኣለዎ። ስብእና ድብል እቲ ኣገላልጻ ናይ ትግርኛ ይርዳእና፣ ቅድሚ ሕጂ ተዛሪበ ነይረ። ሰብ እዩ ማለት ኣይኮነን። ስብእና ድብል ዝገልጽ ቃል ብእንግሊሽ እቲ ፐርሰን ማለት እዩ። ስለዚ እቲ መለኮት ዝኾነ ኣምላኽ ናቱ ናይ ገዛ ርእሱ ስብእና ኣለዎ፣ ህላወ ኣለዎ። በጀክኡ ኸዓ እንታይ ኣለዎ እንተ ደኣ ኢልና ኸዓኒ ንሱ ዝበሎ ወይ ድማ ዝተዛረቦ ወይ ድማ ሕጂ እውን ዝብሎ እንታይ ኣለዎ እንተ ደኣ ኢልና ቃል ኣለዎ። ምኽንያቱ ንሓደ ፐርሰን ከም ዝኾነ ወይ ድማ ስብእና ከም ዘለዎ፣ ስብእና ኣለዎ ዘብሎ ነገራት እንታይ እንተ ደኣ ኢልና ድዛረብ ምዃኑ እዩ። ስምዒት ከም ዘለዎ ስለ ዝገልጽ እዩ። ሓቀይ? ንምሳሌ ኣብዚ ገለ ናይ ሃይማኖት ትካላት ምዚ ደሎ ምህሮ ናይ ክርስትና ዘይከይድ ዝምህሩ ናይ የሆዋ መሰኻኽር ኢና በሃልቲ እንተ ደኣ ርኢናዮ፣ ቀንዲ ክርክርና ከም ክርስትያናት ንመንፈስ ቅዱስ ሓደ ፈሳሲ ወይ ድማ ሓደ ሓይሊ እዩ ኢሎም እዮም ደኣምኑ። ምሽ ሓቀይ? ንሕና ግን መንፈስ ቅዱስ ስብእና ኣለዎ ኢልና ኢና ንኣምን። ሓቀይ? ስለምንታይ ኢና ከምኡ ንብል እንተ ደኣ ኢልና፣ መጽሓፍ ቅዱስና ከም ሓደ ማተር ወይ ድማ ከም ሓደ ግዛዕ ዘይኮነሲ፣ ሃገር ሰላም እዩ ምሽ? ነገር ኣብ ትግርኛና ግዛዕ ኢልዎ ደሎ። ግዛዕ ማለት እንታይ ማለት እዩ እንተ ደኣ ኢልና፣ ሓደ ማተር ማለት እዩ፣ ነገር ማለት እዩ። ኣራይ? ስለዚ መንፈስ ቅዱስ ሓደ ማተር ኣይኮን፣ ነገር ኣይኮነን፣ ወይ ድማ ከም ሓደ ፈሳሲ ወይ ድማ ከም ሓደ ሓይሊ ኣይኮነን እቲ ክርክርና። እንታይ ደኣ እዩ እንተ ደኣ ኢልና፣ ንሱ ስብእና ኣለዎ፣ ፐርሰናሊቲ ኣለዎ። ስለምንታይ እንተ ደኣ ኢልና፣ ኣብ መጽሓፍ ቅዱስና ስምዒት ከም ዘለዎ ስለ ዝገልጸልና፣ ሓቀይ? መንፈስ ቅዱስ ከም ዝዛረብ፣ መንፈስ ቅዱስ ከም ዝጉሂ፣ መንፈስ ቅዱስ ከም ዝመርሕ፣ መንፈስ ቅዱስ ብዙሕ ነገራት ሕጂ እሱ ስለ ዘይኮነ ትምህርትና ገሊጹልና ስለ ዘሎ ማለት እዩ። ስለዚ ስብእና ኢልና ክንዛረብ ከለና ናይ ኣምላኽ፣ ኣምላኽ ስብእና ኣለዎ ኢልና ክንዛረብ ከለና እንታይ ስለ ዝገብር እዩ እንተ ደኣ ኢልና፣ ኣምላኽ ስለ ዝዛረብ እዩ ማለት እዩ። ስለዚ ኣምላኽ ዝተዛረቦ ቃል ኣሎ። ኣምላኽ ባዕሉ ኸዓ ናቱ ናይ ገዛ ርእሱ ፐርሰናሊቲ ወይ ድማ ስብእና ኸዓ ኣለዎ ማለት እዩ። ስለዚ ኣብ መንጎ ኣምላኽን ቃሉን ዘሎ ነገራት ኢና ሕጂ ክንዛረብ ማለት እዩ። ኣምላኽ ናቱ ናይ ገዛ ርእሱ ስብእና ኣለዎ። ብመጽሓፍ ቅዱስ መሰረት ግና ብዛዕባ እግዚኣብሔር ክንሓስብ እንከለና መጽሓፍ ቅዱስና እንታይ እዩ ዝነግረና እንተ ደኣ ኢልና፣ እዚ እዩ ዝነግረና። እቲ ባህሪ ወይ ድማ ኔቸር ናይ ኣምላኽ ወይ ድማ እቲ ናቱ መለኮታዊ ባህሪ ወይ ድማ መንነቱ መጽሓፍ ቅዱስ ብንጹር ገይሩ ክዛረበና ከሎ ከምዚ ኢሉ ተዛሪቡና ኣሎ። እንታይ ኢሉ? ኣብ ቀዳማይ ጢሞቴዎስ ቀዳማይ ምዕራፍ ፍቕዲ 16 ከምዚ ኢሉ፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ እንታይ ዘይገበሮ፣ ዘይረኣዮ፣ ክሪኦ እውን እንታይ ዘይገብር፣ ዘይክእል። ሕጂ እዘን ክልተ ነገራት ንርኣየን። ብዛዕባ ናይ ኣምላኽ ባህሪ ክዛረብ ከሎ፣ ባህሪ ድብል፣ ንረዳዳ ሓደ ግዜ ተዛሪበ ኢና። ባህሪ ኢሉ መጽሓፍ ቅዱስ ዝነግረና ጠባይ ኣይኮነን። እዚ ንሕና ምሽ ሓደ ሰብ ተቋያቋይ እዩ፣ ሓደ ሰብ ተጻራፋይ፣ ሓደ ሰብ ኮራያ እዩ፣ ገለ ንብሎ ምሽ ሓቀይ፣ ነዚ ጠባይ እዩ ሓቀይ። ግን ኦቨርላፕ ስለ ዝገብር ስለ ዝወራርስ ሓደ ሓደ ግዜ ባህሪኡ ንብሎ ኢና ሓቀይ፣ ባህሪ ንብሎ ኢና ምሽ። ባህሪ ድብል ነገራት ግን እንታይ እንተ ደኣ ኢልና ኔቸር ማለት እዩ፣ ነቲ መንነት ማለት እዩ፣ ወይ ድማ ምስቲ ናይ ተፈጥሮ ባህሪኡ ኢና። ንምሳሌ ሰብ እንታይ እዩ ባህሪኡ? ሰብ ወይ ድማ ከም ሰብሲ ሰብ እንታይ እዩ ባህሪኡ? ናይ ተፈጥሮ ባህሪኡ እንተ ደኣ ኢልና ካብ ካልኦት ፍጥረታት ዝፈልዮ ኣሎ። ንምሳሌ ካብ ኣዕዋፍ ዝፈልዮ ሰብ እንታይ እንተ ደኣ ኢልና ናይ ተፈጥሮ መንነቱ ሰብ ኣብ ምድሪ ብክልተ እግሩ ክኸይድ ዝተፈጥረ ፍጡር እዩ። ሰብ ኣብ ደይ ባህሪኡ ዝገብር እንታይ እንተ ደኣ ኢልና ሰብ መቸም ክነፍር እንተ ደኣ ርኢኹሞ ሰብ ባህሪኡ ኣይኮን፣ ናይ ተፈጥሮ ባህሪኡ ኣይኮነን። ዝነፍር ሰብ ርኢኹም ትፈልጡ ዲኹም? ካልእ መሳለጥያ ካልእ መሳርሒ ገይሩ ዳ ይነፍር እምበር ሰብ ባዕሉ ኣይነፍርን እዩ። ሓቀይ ምሽ? ምናልባሽ ኣብ ሙቪ ዝነፍር ገይሮም ሰብ ክስታ ክገብርዎ ይኽእሉ፣ እዚ ኣኒሜሽን ማለት እዩ። ሓቀይ? ሰብ ግን ኣይነፍርን እዩ። እንታይ ማለት እንተ ደኣ ኢልና እምበኣር ሰብ ናይ ተፈጥሮ ባህሪኡ ወይ ድማ ናይ ተፈጥሮ መንነቱ ብክልተ እግሩ ዝኸይድ እዩ ማለት እዩ። ኣምላኽ ከ እንተ ደኣ ኢልና እምበኣር መጽሓፍ ቅዱስ ክነግረና ከሎ ምስ ኣህዛብ ብምውድዳር ኣብ ሮሜ ቀዳማይ ምዕራፍ ክዛረብ ከሎ ከምዚ ኢሉ፣ እቲ ዘይረአ እንታይ እዩ? ባህሪኡ ኢሉ ተዛሪቡ ኣሎ። ናቱ ኔቸርስ እንታይ እዩ እምበኣር እንተ ደኣ ኢልና ኣምላኽ ኣይረአይን። ኣብዚአን ድማ ብክልተ ነገራት ተዛሪቡ ማለት እዩ። ሓደ ዋላ ሓደ ሰብ ዘይረኣዮ ዝብል ሓሳባት ተዛሪቡ ኣሎ። እንታይ ማለት እንተ ደኣ ኢልና እዚ ሰብ ዝበሃል ፍጡር ካብ ዝተፈጥረሉ እዋን ኣትሒዙ ስጋዕ እዚ ሕጂ ንሕና ነዚ ዕድል እዚ ረኺብና እነንብቦ ዘለና መጽሓፍ ቅዱስ ክነግረና ከሎ ንኣምላኽ ዋላ ሓደ ኣይረኣዮን ኢሉ እዩ ዝነግረና። ንዝመጽእ ክዛረብ ከሎ ኸዓ ዋላ ሓደ ክሪኦ እንታይ ዘይኮነሉ ኢሉ ማለት። ስለዚ ኣምላኽ ዋላ ሓደ ዝረኣዮ እንተ ደኣ ዘየለ፣ ኣምላኽ ዋላ ሓደ ክሪኦ ኸዓ ዝኽእል እንተ ደኣ ዘየለ ኮይኑ፣ ኣምላኽ ናቱ ናይ ተፈጥሮ ባህሪ እንታይ እንተ ደኣ ኢልና እምበኣር ኣምላኽ ኣይረአይን። ግን ኣይረአይን እዩ ማለት ግን ህላዌ የብሉን ማለት ኣይኮነን። ህላወ ስለ ዘለዎ እዩ ብዛዕባኡ ተዘሪቡ ዘሎ ማለት እዩ። ህላወ ስለ ዘለዎ እዩ ንሱ ዝበሎ ነገራት ተዛሪቡ ዘሎ ማለት እዩ። ህላወ ስለ ዘለዎ እዩ ንሱ ዝገበሮ ነገራት ተዘሪቡልና ዘሎ ማለት እዩ። ህላወ ስለ ዘለዎ እዩ ንሱ ዝገብሮ ተዘሪቡልና ዘሎ ማለት እዩ። ምኽንያቱ ህላወ ደይብሉ ክገብር ስለ ዘይክእል ማለት እዩ። ስለዚ ኣምላኽና እንታይ እንተ ደኣ ኢልና እምበኣር ህላወ ኣለዎ። እቲ ናቱ ኔቸር ወይ ድማ እቲ ናቱ ናይ ተፈጥሮ ባህሪ ግን ፍጡር እዩ ማለትና ኣይኮነን። ንቃል ካልእ መጠቀሚ ስለ ዘይብልና እንጥቀመሉ ናይ ተፈጥሮ ባህሪ ድብል ክንጥቀም እንከለና ፍጡር እዩ ዘመልክት ነገራት ኣይኮነን። ኣምላኽና ፍጡር ኣይኮነን። ኣምላኽና ፈጣሪ እዩ። ሃገር ሰላም፣ ሃገር ሰላም። ኣዎ። ስለዚ ንሱ ናቱ ኔቸር እምበኣር እንታይ እንተ ደኣ ኢልና ኣይረአይን። ምስ መጽሓፍ ቅዱስና ምስቲ ኣብ ኢድና ዘሎ ሃብቲ ናይቲ ኩሉ ዝኽእል ኩሉ ኣብ ኢዱ ዘሎ ብዙሕ ነገራት ከኣ ንሰብ ተረዲእኹም ኣለኹም። እዚ ሕጂ እንዛረበሉ ዘለና ሓሳብ ናብ በሪኽ ቦታ ኣውፂኡሲ ኣብ በሪኽ ቦታ ጠጠው ከብሎ ዝኽእል ተነጊሩና ደሎ መን ዝተዛረቦ እዩ እንተ ደኣ ኢልና እምበኣር እዚ ህላወ ዘለዎ ስብእና ዘለዎ ኣምላኽ ነዚ ብዒንቲ ስጋና መጽሓፍ ቅዱስ ከም ዘይንሪኦ ነጊሩና ደሎ ዘይረአ ባህሪ ዘለዎ እምበኣር እንታይ እዩ ገይሩ እንተ ደኣ ኢልና ኣምላኽ እምበኣር እዚኣ ነገራት እዚኣ ክነግረኩም። ፕሊስ እዚኣ ተረድኡኒ። ኣብ ገለ ግዜ ብገለ ኣጋጣሚ ብገለ ሓሳባት ተዛሪበ ኣለኹ። ኢንጂነር ሓወይ ንዓም ማርኮ ንዓና ኣብዚ ሒዝካያ እንታ መጽሓፍ ቅዱስካ ሒዝካያ ዘላ ሒዝካያ። ሕጂ ረኣዩ። ከም ፊት ንፊት ተመናጸይልኩም ጠጠው። እዚኣ ከም ስእሊ ንሓዛ ማለት እዩ። ብድሕሪ ሕጂ ክስታይ መታን ክጣመን። ማርኮ እዚ ቃል እዚ ሒዙ ኣሎ ማለት። ኦኬ? በዚ ንዛረበሉ ዘለና ግን ስብእና ኣለዎ፣ ህላወ ኣለዎ፣ ግና ኸዓ ኣይረአይን እዩ። ንዓና መታን ክጥዕመና ኢና ሕጂ ዝረአ ኣካል ዘለዎ ንጥቀም ዘለና ማለት እዩ። ኢንጂነር ሓወይ ሰብ እዩ። ነዛ ማርኮ ሒዝዋ ዘሎ ነግረኩም፣ ነዛ ማርኮ ሒዝዋ ዘሎ ራእዩ ብዛዕባ መንነቱ፣ ብዛዕባ ዕቤቱ፣ ብዛዕባ ዓላምኡ፣ ብዛዕባ ባህሪኡ፣ ብዛዕባ ፍቕሩ፣ ብዛዕባ ሓልዮቱ፣ ብዛዕባ ለውሃቱ፣ ብዛዕባ ተስፋታቱ፣ ብዛዕባ መንገድታቱ፣ ብዛዕባ ፍርድታቱ፣ ብዛዕባ ስርዓታቱ፣ ብዛዕባ ምስክራቱ፣ ብዛዕባ ዓላማ መፍጠሪ ናይ ሰብን ናይ ነገራቱን፣ ብዛዕባ በረኸታትና፣ ብዛዕባ ብክርስቶስ ዘለና መንነት ካልእን ወዘተ ዘፍልጠና ሃፍቲ እንኮ እዚ ዘይረአ ኣምላኽ ንሰብ ሃቦ ማርኮ ሂብዎ እዩ። እዚ ሰብ እዚ ነዚ ህላወ መንፈሳዊ ኣካል ዘለዎ ብባህሪኡ ዘይረአ ኣይሪኦን እዩ። ብዛዕባ መንነቱ፣ ብዛዕባ ዕቤቱ፣ ብዛዕባ ስልጣኑ፣ ካልኦት ኩሎም በረኸታቱ ብምሉእ እቲ ሃብቲ ዝበሃል ብለሲንግ ግን ኣብዚ እዩ ዘሎ። እዚ ኣብዚ ዘሎ ንሰብ እንታይ ገይርዎ እንተ ደኣ ኢልና ሂብዎ እዩ። እዚኦም ኩሎም ዝገለጽናዮም ብለሲን ወይ ድማ ሃብትታት ብምሉኦም ንዕኦም ብምርዳእ ኸዓ ኣብ በረኽቲ ክንወጻሉ እንኽእል ኣምላኽ እንታይ ገይሩ እንተ ደኣ ኢልና ንሰብ ሂብዎ እዩ። እዚ ሃብቲ እዚ ኣብዚ ግዜ እዚ እንታይ እንተ ደኣ ኢልና ኣብ ኢድና ኣሎ። እኳ ደኣ ምስ ምዕባለታት ሲ ኣብ ኩሉ ሒዝናዮ ክንከይድ እንኽእል ኣብ ዝተፈላለየ ነገራት እዚ ኤሌክትሮኒክስ እንታይ ጌርና ኣለና እንተ ደኣ ኢልና ሒዝናዮ ኣለና ማለት እዩ። ግና ንስኻትኩም ከምኡ ይኮንኩምን። ግን ካብ ምስ ቃሉ ምስ ብዙሕ ሃብትታትን ካልእ ነገራትን ዘለዎ ንህይወትና ካብ ከረን ከውርድ ዝኽእል፣ ዳውን ክገብር ዝኽእል፣ ናብ ዘይተፈላለየ ነገራት ከእትወና ዝኽእል፣ ሓንሳእ እሞ ከዓ ናብ ክንበኸየሉ እንኽእል ዘውርደና ነገራት ግን እንጥቀመሉ ብዙ እዩ። ካላባዶስ። ሎሚ ናብ በሪኽ ክወፅእ ኢልካ ብምእዋጅ ኣይውፃእን እዩ። Thank you፣ ጎይታ ባርክ። ደውፅእ መንገዲ ግን ኣምላኽ እንታይ ገይሩሎ እንተ ደኣ ኢልና ኣዳልዩ። እዚ ሃብቲ እዚ ድማ ኣብ ኢድና ሂቡና ኣሎ። እዞም ሕጂ ዝገለጽናዮምን ዝተዛረብናዮምን ካልኦት ንስኻትኩም ዕድል እንተትረኽቡ ከዓ ክትምልእሎም እትኽእሉን ብዙሕ ወዘተ ዝብል ነገራት ገሊፀዮ ስለ ዘለኹ ብዙሕ ነገራት ደለዎ እዩ እዚ ቃል እዚ። እምበኣር ነዚ ቃል እዚ ናብ በረኽቲ ከውፃና ዝኽእል ሓይሊ ዘለዎ፣ ዓቕሚ ዘለዎ፣ ብዛዕባ እቲ ፈጣሪና፣ ብዛዕባ ባህሪኡ፣ ብዛዕባ መንነቱ፣ ብዛዕባ ዕላማ መፍጠሪና፣ ብዕላማ መፍጠሪና፣ ብዕላማ ንኽንነብር ዝገብረና ነገራት ማለት። ኣብ ዓለምና ዘለዉ ሰባት ንኣምላኽ ዘይፈልጥዎ፣ ብፍላይ ከዓ ንኣምላኽ ዘይፈልጥዎ ጥራሕ ዘይኮነስ ፈጺሞም ከማን ብዝተፈላለየ ርትዒ ንህላውነቱ ዝተቃወምዎ ሰባት ኣብ ናብርኦም እንተ ደኣ ርኢኹሞም ብዙሕ ዝተዘባረቐ ናብራ ህይወት እዩ ዘለዎ። ስለምንታይ እዩ እቲ ሽግሮም እንተ ደኣ ኢልና፣ ምኽንያቱ ኣብ ህይወት ዘይተመለሳሎም ነገራት ኣለዋ። ተን ዘይተመለሳሎም ሕቶ እንታይ እንተ ደኣ ኢልና፣ ብፍላይ ዓበይቲ ብዙሓት ናይ መጽሓፍ ቅዱስ ምሁራትን ብዙሓት ከዓ ናይ ስነ ልቦና መምሃራንን ዝገልጽወን ሰለስተ ዓበይቲ ነገራት ኣለዋ። ንሳተን ከዓ እንታይ እንተ ደኣ ኢልና፣ ኣነ መን እየ ትብል ቀዳመይ። Who am I? መን እየ ኣነ? ካልኣይ ካበየ መፅእ? ሳልሳይ ናበይ እየ ድኸይድ ዘለኹ? እንታይ እዩ ናተይ ደስቲኒ? ናተይ መወዳእታ እንታይ እዩ ድብል ነገራት ስለ ዘይፈልጥዎ፣ ምኽንያቱ ንዕኡ ክምልስ ዝኽእል ነቲ ሓቀኛ ቃል እንድሕር ተቃዊሞ እሞ መን ምዃኖም ከመይ ገይሮም ክፈልጡ ይኽእሉ? ስለዚ ድማ ሓደ ሓደ ግዜ ምስ ምፍላጥ እንተ ደኣ ስኢኖሞ ንገዛ ርእሶም ምስ ኣብ ከባቢኦም ዘሎ ምናልባሽ ንዕኦም ዝመስል ኣነ ንሱ እየ ወይ ድማ ካብኡ መፅአ እየ ንምባል ይቐሎም ማለት እዩ። ሃገር ሰላም። ምኽንያቱ ቁሩብ ንሰብ ዝመስል ህበይ ስለ ዝኾነ ካብ ምስ ካልኦት ምምስሳል፣ ምስ ዓሳ ምስ ገለመለ ምምስሳል፣ ምስ ህበይ ምምስሳል ሓይሽ። ምኽንያቱ ንዕኡ ቁሩብ ስለ ንመስል ማለት እዩ። እሱ ንዓና ስለ ዝመስል። ሃገር ሰላም። ምኽንያቱ ብዛዕባ መንነቱ ክዛረብ ዝኽእል መጽሓፍ ቅዱስ ጥራይ። ንመጽሓፍ ቅዱስ እንተ ደኣ መጽሓፍ ቅዱስ ክዛረበና ከለኹም ኢሉ ኣብ ትንቢት ኤርምያስ፣ እዞም ጠቢባን ኢና ዝብሉ ሰባት ክተሓዝዮም ኢሉ። ንቓል እግዚኣብሔር ወጊዶም ሲ ከመይ ዝበለ ጥበብ ኮን እዮም ደልዮም ኢሉ። ሓቀይ ንቓል ኣምላኽ እንድሕር ወጊድካዮ ከመይ ዝበለ ጥበብ ክትደሊ ኢኻ? እቲ መፀውዒ ሽም ናይ ምሁሮ ዝተፈላለየ ዓይነት ዝተደራረበ ነገራት ክህልወካ ይኽእል እዩ። ትማሊ፣ ናይ ሰብ ሓዳር ክንመሃር ከለና ሓውና ዶክተር ጆን ዛረቦ ዝነበረ ነገራት ነይሩ። ምኽንያቱ እቲ ስርሑ ምስኦም ምትሓሓዝ ስለ ዘለዎ ገሊኦም ኢሉ ከምዚ ከኣምኑ ይኽእሉ እዮም ዘይትብሎም ብትምህርቲ ክትሪኦም ከለኻ ሲ ብዙሕ ነገራት ዝደራረቡ ኣብ ዓቢ ፖዚሽን ዘለዉ ሰባት እዮም። የስ፣ ምኽንያቱ ኣይተመለሰሎምን። ነቲ ክምልስ ዝኽእል ቃል፣ ነቲ ስሩዕ ህይወት ከትሕዘካ ዝኽእል ቃል እንድሕር ዘይተቐቢልካዮ፣ መጽሓፍ ቅዱስ መዝሙር 119 መቸም እንተ ደኣ ሪኢኹሞ ብዛዕባ ቃሉ እዩ ዝዛረብ። ሓቀይ ግዜ እንተ ደኣ ረኺብኩም መዝሙር 119 ደጋጊምኩም ኣንብቦ። ንቓል እግዚኣብሔር ክዛረቦ ከሎ እንታይ ኢልዎ መሲልኩም? ስርዓታትካ ኢልዎ። ሓቀይ ፍርድታትካ፣ ምስክራትካ፣ መንገድታትካ ኢሉ ጠቒስዎ ኣሎ። ዓበይቲ ኣርባዕተ ነገራት ረኣይዎን ማለት። ስለዚ ስርዓታቱን ፍርድታቱን መንገድታቱን እንተ ደኣ ዘይፈሊጡ ሰብ ከመይ ገይሩ እዩ እሞ ዝተወደነ ህይወት ክህልዎ ዝኽእል? ዝተወደነ ህይወት እንተ ደኣ ደይብልካ ኸ እንታይ ኮንካ ኣለኻ ማለት እዩ? ፋሕፋሕ ማለት እዩ። በቃ ኩሉ ነገራትካ ፋሕፋሕ እዩ። ናበይ ከም ትኸይድ ካበይ ከም ዝመጻኻ ኣይትፈልጥን ኢኻ። ምስ ድሌትካ ንገዛ ርእስኻ ከተመሳስሎ ትኽእል ኢኻ ማለት እዩ። ግን እዚ እቲ ሓሳበይ፣ ነዚ ንኹሉ ነገራት ከማእዝን ዝኽእል፣ መንገድኻ ክቕይስ ዝኽእል፣ ክውድነካ ዝኽእል፣ ብትኽክል ከዓ ተረዲእኹምን ኣለኹም፣ ንመንነትካ ኣፍሊጡ፣ ነቲ ዓላማ መፍጠሪኻ ኣፍሊጡ፣ ንስኻ መን ምዃንካ፣ ብፍላይ ከዓ በቲ ዝተኸፍለ መስዋዕቲ ከዓ መወዳእታ መን ምዃንካ ኣፍሊጡ ኣብ በረኽቲ ጠጠው ከብለካ ዝኽእል እንታይ እንተ ደኣ ኢልና እዚ ቃል እዚ እንታይ ኢኻ ኢልካዮ ማርኮ ሓወይ? ዶባት ቃሉ ዓንተ ወይ ዋላ የጸልየና ነይሩ። ሓቀይ ዶባት ቃሉ እንታይ ቦርደር በቃ ምሻሎ ነብር እንከለኻ፣ ክትኣቱ ከለኻ፣ ክትወፅእ ከለኻ ሲ እንታይ እታ መወዳእታ ርእስተይ ደላ ኣብ ግዜ እንድሕር ረኺብና ነጊረኩም ኣለኹ። ከም ቃሉ ምንባር ትብል እያ። እዚ ሃብቲ እዚ ግን ኣብ ኢድና ኣሎ እየ ዝዛረብ ዘለኹ። ታስቦታ እዩ። ንገዛ ርእሰይ እንኮላ እኮ ስለ ድብላ እኮ እዩ። ሓደ ሓደ ግዜ እዚኣ ክነግረኩም፣ ብገለ ነገራት ገለ ክገብር ኢለሲ ናብ ሶሻል ሚድያ እንድሕር ኣትየ እሞ ስቕ ኢለ እንድሕር ምሽ ስክሮል ደጌርካ ሲ ስቕ ኢልካ ኢኻ ትኸይድ፣ ምሽ ሓቂ? ሓደ ግዜ ሓደ ኣገልጋሊ ክምህረና ከሎ ሲ ኣብ ደይምልከተካ ገዛውቲ ኢኻ ትኣቱ። በቃ ገሊኦም ዘይትፈልጦም ኢኻ ገዝኦም ትኣቱ ማለት እዩ። ክሊክ ትገብሮ፣ ትጥውቆ፣ ደቆም ገለ መለ ገለ ኣይምልከቱኻን እዮም እኮ። ሃገር ሰላም እየ። ዳሕራይ እቲ ብዛዕባ ዌስቲንግ ታይም፣ ብዛዕባ እቲ ናይ ግዜ ነገራት ክሓስብ ከለኹ ግን ናይ ብሓቂ ይጣዓስ ማለት እዩ። So, back to the scripture. ኣብ መጽሓፍ ቅዱስ ንመለስ። ናብቲ ሃብቲ፣ ናብቲ መንገዲ፣ ናብቲ ቅኑዕ፣ ናብ በረኽቲ ኣቢሉ ከውፃእካ ዝኽእል፣ ኣብ በረኽቲ ከዓ ከንብረካ ዝኽእል። መጽሓፍ ቅዱስና መቸም ብዛዕባ በረኽቲ ብዙሕ ተዛሪብና ኣሎ፣ ምሽ ሓቀይ? መቸም ውድቀት ኣብ ታሕቲ ምንባር ስለ ዝኾነ፣ መን ሽሙ ዲኹም ኢሉ ኣንቲ ጸላኢተይ እንተወደቕኩ ብኣይ፣ ባህ ይበልኪ ኢሉ። ሓቀይ ምሽ? እግዚኣብሔር እንታይ ክገብረኒ ኢሉ? ናብ በሪኽ ቦታ እንታይ ክገብረኒ? ከውፃኒ እዩ። ውድቀት ማለት እንታይ ማለት ተደኣ ኢልና፣ ኣብ ጎላጉል ጥራሕ ደይኮነሲ ኣብ ዓሞቕት ምእንቲ ዝዋይ መጽሓፍ ቅዱስ ክዛረብ ከሎ ቃሉ ልኢኹ እንታይ ገበሮም ኢሉ? ኣድሓኖም። ካብ ጉድጓድ እንታይ ገበሮ? ጉድጓድ ርኢኹም ኣለኹም። ኣበየናይ ጉድጓድ ንህሉ? I don't know። ሎሚ ካብ ናብ ንእመት ስድርላታ ከም ዝበሃል፣ ምናልባሽ እቲ ዝያዳ ኣፌክት ምግባር እኳ ንመንእሰያት እንተኾነ፣ ግን ንዓበይቲ ግን ኣይሓደገ። ንስለ ምምልላስ እናተመላለስካ ከለኻ፣ ግና ኸ ህይወትካ ኣብ ጎዳጉዲ ናይ ዝተፈላለየ ነገራት ክትህሉ ይከኣል እዩ። ካብዚ ጎዳጉዲ እዚ ከውፃእካ ዝኽእል ሓይሊ ዘለዎ ማጋላባዶስ ግን እንታይ እንተ ደኣ ኢልና ቃሉ መጽሓፍ ቅዱስ ክዛረበና ከሎ እኮ ነዚ ቃል እዚ ሲ እንታይ ኢሉ መሲልኩም? ኣብ ሮሜ ምዕራፍ 10 መን እዩ ዘውርደለይ ከይትብል ሲ ኣበይ ኣይኮነን ዘሎ እዩ? ኣብ ላዕሊ ኣይኮነን፣ ኣብ ርሑቕ እውን ኣይኮነን ዘሎ፣ ኣብ ጥቓኻ እዩ። ኣየናይ እዩ? እዚ ንሕና ዝሰበኽናዮ ቃል ወንጌል ሃዋርያ ጳውሎስ ክዛረብ ኣብ ጥቓኻን ኣብ ጥቓ ኣፍካን። ገሌና ኣብ መተርኣስና ክህሉ ክእል ኸውን። ኣብ ናትና ሕብረተሰብ ከምኡ ኣይከውን እዩ። ሓደ ሓደ ግዜ ማዕረ ክንደይ ሓቅነት ኣለዎ ወይ ድማኒ ነቲ ቃል ንምጥዓም ወይ ድማ ነቲ ትምህርታቶም ንምጥዓም ዝሰበኽዎ ስብከት ወይ ድማ ከም ምሳሌ ዝተጠቀሙሉ ድዩ እናተደጋገመ መጺኡ ወይ ድማ ገሊኦም ሓቅነት ነዚ ነገራት እዚ ዝረኸቡ ተጠቂሞምሉ እሞ እናተወራረሰ መጺኡ ዝምስላ እዚ I don't know፣ ኣይፈልጥን how far is true። ግን ገለ ሰሚዕና ኣለና፣ ምሽ ሓቀይ? ሓንቲ ኣደሲ ኦክያልአን ድዩ ጠፊኡ? ግን እታ ኦክያልአን ሳ ምንታይ እየን ገይረና? ኣብ መጽሓፍ ቅዱስ ነዊሕ ኮያ ኻ ጠፊኣ እታ ኦክያልአን ማለት። ሓደ ኣገልጋሊ ግን መጺኡ ከገልግለኒ ኢሉ ክስታይ ምስ ገበረ፣ ዳሕራይ መጽሓፍ ቅዱስ ተብሎ ብዝገዛ ገለ ኢሉ መጽሓፍ ቅዱስ መሰምጻለ ስቕ ከይብላ ኸኣስ፣ "እውይ፣ እታ ዝጠፍአት ኦክያለይ" ኢሎ ንኦ ይበሃል ማለት እዩ። ክንደይ ሕጂ ሲ ናብ ካልኩሌሽን እንድሕር መጺኻስ ክንደይ ዓመታት ኣየንበባኣን ማለት እዩ መጽሓፍ ቅዱስ። ሎሚ መቸም ገሌና ምስ ሕልናና ንዛረብ ኣለና ኢለ ይሓስብ። መጽሓፍ ቅዱስና ንሱ ጥራይ እዩ ከውፃና ዝኽእል። እቲ ኣብ ኢድና ዘሎ ዓቕሚ ዘለዎ፣ ሓይሊ ዘለዎ እግዚኣብሔር ዝተዛረቦ። ስለዚ እምበኣር ንመጽሓፍ ቅዱስና እንታይ ክንገብሮ እዩ ደድልየና መሲላትኩም? እዘን ክልተ ቃል ክዛረብ መጽሓፍ ቅዱስ ከዓ ስለ ዝድግፈኒ። ንመጽሓፍ ቅዱስና ክንፈትዎ፣ ንመጽሓፍ ቅዱስና ከነፍቅሮ፣ ምስኡ ግዜ ከነሕልፍ እንተ ደኣ ክንክእል ኮይንና፣ መቸም ሓደ ዓበይቲ ክንፈልጦም ዝግብኡና ነገራት ኣለዉ። ንሳቶም ሎም መዓልቲ ሰለስተ ሓሳባት እሶም ተዛሪበ ክውድየ። ቀዳማይ፣ ዝምድና እሙንነት ኣምላኽን ቃሉን። ኣምላኽ as a person ተዛሪብና ኣሎና። ንሱ ዝተዛረቦ ቃል፣ ዝሃቦ ተስፋታት፣ ናቱ መንገድታት ኣለዉ። ኣምላኽን ቃሉን ዘለዎም ዝምድና ብዛዕባ እሙንነቱ እንተ ደኣ ጽቡቕ ገይሩ ተረዲኡና፣ ኣምላኽ ከዓ ንቃሉ ምስ ገዛእ ርእሱ ብምግንዛብ ወይ ድማኒ ክሳዕ ናይ ገዛእ ርእሱ ገይሩ ሰብ ቃሉን whatever ዝኾነ ክኸውን ዕብየቱ ኣብ ዳሕራይ ክንሪኦ ኢና። ቃሉን ንሱን በበይኖም ክኾኑ ይኽእሉ እዮም። ምሽ ሓቀይ? ሓደ ሓደ ግዜ ንዝተዛረቦ ቃል፣ ግን ንገዛእ ርእሱ ናብ ዋጋ ዘኽፍሎ ነገራት እንድሕር ኮይኑ ነቲ ዝበሎ ንምፍጻም ንገዛእ ርእሱ የሕሊፉ ኣይህብን እዩ። ሓቀይ ምሽ? ንቃሉ ምልዋጥ ሒሹ። ሓቀይ ሓቀይ? ስለዚ ቃሉን ገዛእ ርእሱንሲ ዝምድንኦም እንታይ እንተ ደኣ ኢልና፣ ከብድን ሕቖን እዮም። ኢድን ጓንትን ዝኾኑሉ ግዜ ንሱን ቃሉን፣ እንታይ ክሳዕ ዝኾኑ? ዋጋ ክሳዕ ዘየኽፍልዎ ግዜን ሰዓታትን ክኸውን ይኽእሉ እዮም። ዋጋ ኣብ ከኽፍልዎ ዝኽእሉ ነገራት ምስ መፁ ግን ምስ ቃሉ ሰብ ከብድን ሕቖን ክኸውን ይኽእል። ኣምላኽ ግን ከምኡ ይኮነን እዩ። መጽሓፍ ቅዱስ ንቓል እግዚኣብሔር ክንፈትዎ፣ ንቓል እግዚኣብሔር ከነፍቅሮ እንተ ደኣ ክንክእል ኮይንና፣ እሙንነት ናይ ቃል እግዚኣብሔር ሲ ክሳዕ ክንድዚ፣ ምስ ገለ ኣብ ካልእ ኣርእስቲ እናተዛረብኩ ከለኹ ተዛሪበ እየ ነይረ። ክሳዕ ክንድዚ ምዃኑ እንተ ደኣ ፈሊጥና፣ እንተ ደኣ ተረዲእናን ንቓል እግዚኣብሔር ከነፍቅሮ ንኽእል ኢና። ኣምላኽ፣ ኣምላኽ እዩ ኢልና ኣለና። እዚ ዲቫይን ኔቸር ናይ ኣምላኽ እሞ ንርኣይ መታን ክስታይ ክኾነና ማለት እዩ። ኣምላኽ፣ እዚ ኣምላኽ እዚ ዓብዪ ኣምላኽ፣ ሰማይን ምድርን ዝፈጠረ ኣምላኽ፣ ንዓና ኸዓ ዝፈጠረና ኣምላኽ፣ ነዚ ኩሉ ኣብ ዓለም ዘሎ ፈጺምና ብእምሮና ክንበጽሖ ዘይንኽእል ፍጥረት ዝፈጠረ ኣምላኽ፣ እዚ ኣምላኽ እዚ ንቓሉሲ ማዕረ ገዛ ርእሱ እዩ ዝሪኦ እዩ ዝብለና መጽሓፍ ቅዱስ። እሙንነቱ ሲ ምስ ናይ ገዛ ርእሱ ነገራት እንታይ ዝገበረ እዩ ዝተተሓሓዘ እዩ። እዚ ቃል እዚ እየ ዝዛረብ ዘሎ። መጽሓፍ ቅዱስና ተደኣ ርኢና ብሓደ ኮይንና ከነንብቦ ተደኣ ክኢልና ካልኣይ ጢሞቴዎስ ካልኣይ ምዕራፍ ኩላትና እቲ ቃል ናቱ ናይ ገዛ ርእሱ ሓይሊ ስለ ዘለዎ ብሓደ ኮይንና ተንበብናዮ ጽቡቕ እዩ። እቲ መንፈስ ናይቲ ሓሳባት ሃዋርያ ጳውሎስ ዝዛረበሉ ዘሎ እንታይ ምዃኑ እንተ ደኣ ርኢናዮ ጽቡቕ ገይሩ ክርዳእና ይኽእል እዩ። ብዛዕባ እንታይ ኩነታት ይዛረብ ከም ዘሎ። ከምዚ ኢሉ፣ ኣታ ወደየ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል። እዛ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ዝኽእሉ እሙናት ሰብ ሕድሪ ሃቦም። ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮይንካ መከራ ጽገብ። ዓቀይታይ ናብ ኩናት ከይዱስ ነቲ ዝዓቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን። ዋጋ ረኣዩ ሕጂ። ዋጋ ምኽፋል ሃዋርያ ጳውሎስ ንጢሞቴዎስ እንታይ እዩ ዝዛረቦ ዘሎ እንተ ደኣ ኢልና፣ ዋጋ ምኽፋል እዩ ዝዛረቦ ዘሎ። ሓደ ዓቀይታይ ነቲ ዝዓቀዮ ነገራት ንዕኡ መታን ከስምሮ ወይ ድማ ንዕኡ ብኡ መታን እንታይ ክገብር ኢሉ ክሕጎስ ኢሉ ሲ፣ ኦኬ? ግናኸ ነዚ ነገራት እዚ ክውን ከይገበረ ከሎ ብመነባብርኡ ዝጠላለፍ ግን መን እዩ እዩ? ምኽንያቱ ኣብ ሓደ ዕዮ እንታይ ገይሩ ስለ ዘሎ ጢሞቴዎስ ተጸሚዱ ስለ ዘሎ ማለት እዩ። ስለዚ ነዚ ዕይኡ ዝፍትን ነገራት ግን መጺ ኣሎ ማለት እዩ። ናይ መጽሓፍ ቅዱስ መምሃራን ክዛረቡ ከለዉ ኣብቲ ዝነበሮ ማሕበር ከም ጓሳ ማሕበር ኮይኑ ክስታይ ኣብ ዝገብረሉ ዝነበረ ግዜ እዛ ማሕበር እዚኣ ብፍላይ ኣብቲ ከተማ ዓቢ ስደት እዩ ነይሩ። እዚ ስደት እዚ ኸዓ ካብ ናብ ከዓኒ ብዝያዳ ንመን እዩ ኣፌክት ዝገብር እንተ ደኣ ኢልና ከዓኒ ንመራሕቲ ናይቲ ቤተ ክርስቲያን። ኣብቲ ግዜ እቲ መራሒ ቤተ ክርስቲያን ምዃን ማለት ተረዲእኹም ኣለኹም ትደልዮ ነገራት ኣይኮነን። ኣብዚ ከምኡ ኣይትገብርን ኢኻ እምበር ንመሪሕነት ክትዋደቕ ትኽእል ኢኻ ሎሚ። ሃገር ሰላም፣ ኖ፣ ኖ፣ ከምኡ ኣይኮነን። ሃገር ሰላም። ኣብቲ ግዜ እቲ መሪሕነት ማለት ዋጋ እዩ ደኽፍለካ፣ ዋጋ እዩ ዝሓተካ፣ መስዋእቲ እዩ ዝሓተካ፣ ቀዳማይ ምዃን እዩ ዝሓተካ። ስለዚ መጽሓፍ ቅዱስ ክዛረብ ከሎ ሓደ እኳ መዓርግ ኤጲስቆጶስ እንተተመነየ ጽቡቕ ይምነይ ኣሎ፣ ምኽንያቱ ዋጋ ንምኽፋልሲ ድሉው ኮይኑ ኣሎ እዩ ድብል ዘሎ ማለት እዩ። እንተደይ ኮይኑ ግን ኣብቲ ግዜ እቲ ተሃድመሉ ኢኻ ንመሪሕነት እምበር ንመሪሕነት መታን ክትህሉ ኢልካ ዘሎ ንዘየለን ጌርካ ንቤተ ክርስቲያን ከተፍርስ ኢልካ ላዕልን ታሕትን ኣይትብልን። ሃገር ሰላም። ጢሞቴዎስ ኣብዚ ግዜ እዚ ኣብ መሪሕነት እዩ ደሎ። ንመሪሕነት ይምፅዎ። ግና ከዓኒ ብዙሕ ቻለንጅታት ከ ኣለዎ ማለት እዩ። ብዙሕ ፈተና ከዓ ኣለዎ፣ ብዙሕ ሽግር ኣለዎ። ስለዚ ደኾን ይኸውን ይኽእል ሃዋርያ ጳውሎስ ንጢሞቴዎስ ክሪኦ ከሎ ተሰናቢዱ ክኸውን ይኽእል። ፖሲብል ክኸውን ይኽእል። ምኽንያቱ መንእሰይ ካብ ወዲ 20 ስጋዕ ወዲ 25 ዓመት ኣብ ዝነበረሉ ግዜ እዩ ጓሳ ማሕበር ነይሩ ኢሎም እዮም ብዙሓት ናይ መፅሓፍ ቅዱስ መምሃራን ዝዛረቡ። Could be ክኸውን ይኽእል። ስለዚ እዚ ፈተና እዚ፣ እዚ ቻሌንጅ እዚ እንታይ ይገብሮ ኣሎ ንጢሞቴዎስ ተደኣ ኢልና ኣብ ቅድሚኡ ይጋፈጦ ኣሎ ማለት እዩ። ስለዚ ንድሕሪት ድዩ ክምለስ ዘለዎ ወይስ ምስ ቃል እግዚኣብሔር ተሰማሚዑ ነቲ ዋጋ ምኽፋል ድሉው ክኸውን ዘለዎ? ነቲ ዋጋ ንምኽፋል ድሉው ክኸውን እንተ ደኣ ክኽእል ኮይኑ ግን ንቃል እግዚኣብሔርን ንኣምላኽን ክኣምኖም ክኽእል ኣለዎ። ንቃል እግዚኣብሔር እንተ ደኣ ዲኣሚንዎ ዋጋ ክኸፍል ኣይክእልን እዩ። ዋጋ ክኸፍል ሓይሊ ዝህቦ ኣብ በረኽቲ ቦታ ጠጠው ዘብሎ እንታይ እንተ ደኣ ኢልና እምበኣር ንእሙንነት ቃል እግዚኣብሔር ክፈልጥ ከሎ እዩ። That's why ሃዋርያ ጳውሎስ ከምኡ ኢሉ ጽሒፉ። እዚኣ እንዲያ ክነግረኩም። በዛ ክስታይና ኾና ዋጋ ምኽፋል ፈተና ክመፅኦ ከሎ ዋጋ ኣይከፍልን እየ ኢሉ እንተ ደኣ ንድሕሪት ተመሊሱ ናበይ እዩ ወሪዱ ዘሎ እንተ ደኣ ኢልና ናብ ጎላጉል እዩ ወሪዱ ዘሎ ወይ ድማ ናብ ዓሞቕቲ እዩ ወሪዱ ዘሎ ማለት እዩ። ነቲ ዋጋ ምኽፋል ሕራይ ኢሉ ግና ከዓ ዓስቡ ተረዲእዎ እንድሕር ክስታይ ገይሩ ግን እዚ ሰብ እዚ ብመንፈሳዊ ኣዘራርባ በዚ ሕጂ ሒዝናዮ ዘለና ሓሳብ ግን ኣብ በረኽቲ እዩ ጠጠው ኢሉ ዘሎ ማለት እዩ። ኣብ ምንታይ እዩ ጠጠው ኢሉ ዘሎ? ኣብ በረኽቲ እዩ ጠጠው ኢሉ። ስለምንታይ? ነቲ ኣብ ቅድሚኡ ዝጋፈጦ ዘሎ ኩነታት ኣይፈርሖን። ስለምንታይ እዩ ግን ደይፈርሖ? ስለ ዘየፍርሕ ድዩ? ኖ፣ የፍርሕ እባ። ምኽንያቱ ኣብቲ ግዜ እቲ ዝነበረ ስደት ብምኽንያት እምነቶም እንተ ደኣ ርኢናዮ ታሪክ ቤተ ክርስቲያን ክንሰምዕ ከለና ኣዝዩ ዘስካሕክሕ እዩ። ንገሊኦም ቆርበቶም እዮም ቀሊጦም ብህይወት እንከሎ፣ ንገሊኦም ኣብ ፍሉሕ ዘይቲ እዮም መእትዮም፣ ንገሊኦም ቁልቁል ኣፎም እዮም ሰቒሎሞም። እዚ ሕጂ ነምልኸሉ ዘለና ውፅኢት ናይዞም ሰባት እዚኦም እዩ። ወንጌል ከምኡ እዩ ዋጋ ከፊሉ። ስለዚ ሕጂ ነዚ ነገራት እዚ ድልው ድዩ ክኸውን፣ ሕራይ ድዩ ክብል፣ ነዚ ነገራት እዚ ክቕበሎ ድዩ ነቲ ኣብ ቅድሚኡ ዝጋፈጦ ዘሎ ፈተና? ንኣምላኽ ክኣምኖ ክኽእል ኣለዎ፣ ንቃሉ ክኣምኖ ክኽእል ኣለዎ። ንቃሉ እንተ ደኣ ዘይኣሚንዎ ሕራይ ክብል ኣይክእልን። ስለዚ ሃዋርያ ጳውሎስ እምበኣር ንጢሞቴዎስ በዚ ነገራት እዚ እዩ ደተዓርቆ ዘሎ። ኣጆኻ እዩ ድብሎ ዘሎ፣ ግን ኣጆኻ ጥራሕ ኣይበሎን። ሓደ ነገራት ዳሕራይ ተዛሪብዎ። መጀመርታ እቲ ስርዓት፣ እቲ ኣገባብ ናይ ኣቀላልሳ ኣብ ቃልሲ ዝኣቱ ሰብ ንድሕሪት ክምለስ ከም ዘይብሉ፣ ንድሕሪት ክምለስ ኢሉ ክሓስብ ከም ዘይብሉ ገለ ኢሉ እዚ ሓሳባት እናነገሮ መፂኡ። ሽዑ ከምኡ ኢልዎ ካብ ፍቕዲ 5፣ ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጉ ገይሩ እንተ ዘይቃለስ ኣኽሊል ዓወት እንታይ ኣይገብርን ኢሉ? ኣይረክብን እዩ። ከም ሕጉ ከምቲ ስርዓቱ ገይሩ እንታይ ክገብር ክኽእል ኣለዎ? ክቃለስ ክኽእል ኣለዎ ኢሉ። ሽዑ ከምዚ ኢሉ፣ ሳልሳይቲ ሓሳብ ከዓ እቲ ዓያይ ወይ ድማ ሓረስታይ ካብቲ ፍረ ቅድም ግዲኡ ክወስድ ይግብኦ እዩ። እግዚኣብሔር ብኩሉ ኣእምሮ ክህበካ እሞ ነዚ ዝብሎ ዘለኹ እንታይ ግበሮ ኢልዎ? ኣስተብህሎ ምስ በሎ ከምዚ ኢሉ ሽዑ፣ ኣነ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ ኢየሱስ ክርስቶስ ዘክሮ። ብዛዕባኡ ከም ገባሪ ክፉእ ተቖጺረ ክሳዕ መቑሕ ሓሳረ መከራ ጸግብ ኣለኹ። ግናኸ እቲ ቃልሲ እንታይ ኣይገብርን ኢሉ? ኣይእስርን እዩ። ስለዚ ምእንቲ ነቶም ሕሩያቱ ንሳቶም ድማ እቲ ኣብ ክርስቶስ ኢየሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ንኹሉ እንታይ ይገብር ኣለኹ ኢሉ? ዕገስ ኣለኹ ኢሉ። እዚኣ የደልየ ፍቕዲ 11 ራእዩ። እሙን ቃል እዩ። እንታይ ኢሉ? እሙን ቃል እዩ። ምስኡ እንተ ሞትና ምስኡ ከዓ ብህይወት ክንነብር ኢና። እንተ ተዓገስና ምስኡ ከዓ ክንነግስ ኢና። እንተ ክሓድናዮ ንሱ ከዓ ክሕደና እዩ። ንሕና እንተ ጠለምናዮ ንሱ ንርእሱ ክኽሕድ ኣይኮነሉን እዩ እሞ እሙን ኮይኑ እዩ ዝነብር። ትርእይዎ ኣለኹም? ስለዚ ናብ መወዳእታ ነዚ ክኸፍሎ ዘለዎ ዋጋ ኣብ ቅድሚኡ ዝሕተቶ ዘሎ ንዕኡ እሙን ኮይኑ ከም ኣብ በረኽቲ ዝነብርን ከም ኣብ በረኽቲ ዝመላለስን ሰብ ክመላለስ መታን እንታይ ገይርዎ እንተ ደኣ ኢልና ናብ እሙንነት ቃል ይመሊስዎ። ኣጆኻ ቃል እግዚኣብሔር እሙን እዩ። ኣጆኻ ኣምላኽ እሙን እዩ። ንቃሉ ኣምላኽ እንታይ ኣይገብርን እዩ? ኣይጠልምን እዩ። እንታይ እንተገበርና ኢልዎ? እንተ ሞትና ምስኡ ብህይወት ክንነብር ኢና። ስለዚ ብተዘዋዋሪ መንገዲ እንታይ እዩ ድብሎ ዘሎ ሃዋርያ ጳውሎስ ንጢሞቴዎስ? ኣብ ቅድመይ ሞት ኣሎ ከም ዝብሎ ዘሎ እዩ ጢሞቴዎስ በቲ ዘጋጥሞ ዘሎ። ጳውሎስ ከ እንታይ እዩ ድብሎ ዘሎ? ካብ ሞት ህደም፣ ነቲ ሞት ኣይትጋፈጦ፣ ረሓቕ ካብኡ ኣይኮነን፣ ሙት እዩ ድብሎ። ክመውት? እወ ሙት። ዳሕራይ ከ ኣምላኽ እሙን እዩ፣ ከተስኣካ እዩ። ኣሜን። ኣምላኽ እንታይ እዩ? እሙን እዩ። ስለዚ እመኖ፣ ኣምላኽ ንዝተዛረቦ ነገራት ብኡ ኢኻ ጸኒዕኻ ጠጠው ክትብል፣ ከም ኣብ በረኽቲ ድመላለስ ዘሎ ወይ ድማ ከም ኣብ በረኽቲ ዝነብር ዘሎ ሰብ ክትነብር እትኽእል ነቲ ቃል ክትኣምኖ እንከለኻ እዩ። ስለዚ ብሊቭ ሂም፣ እመኖ፣ እሙን እዩ ንሱ። ብዛዕባኡ ኣይትጠራጠር ኣጆኻ። ምስኡ እንተሞትና ምስኡ እንታይ ክንገብር ኢና? ብህይወት ክንነብር። ምስ ቃል እግዚኣብሔር ግዜና ከነሕልፍ፣ ንቃል እግዚኣብሔር ከም ዘለዎ ከም ቃሉ ክንቅበሎ፣ ተጠቀምቲ ናይቲ ኣብቲ ጽሑፍ ዘሎ ረብሓታት፣ መንፈሳዊ ረብሓታት ክንከውን ከኽእለና እንተ ደኣ ክንክእል ኮይኑ፣ እቶም ስቴፕስ መጀመርታ እንታይ ኢና ክንገብሮም ዘለና እንተ ደኣ ኢልና፣ እዘን ሓሳባት እዚአን ክነግረኩም። መጀመርታ ቃል እግዚኣብሔር እሙን ምዃኑ ኢና ክንፈልጥ ዘለና። ካልኣይ ሽዑኡ እንታይ ክንገብሮ ኢና ማለት እዩ? እሙን ምዃኑ እንተ ደኣ ፈሊጥናዮ ክንፈትዎ ኢና ማለት እዩ፣ ከነፍቅሮ ኢና ማለት እዩ። ምስ ኣፍቀርናዮ ኢና ሽዑ እንታይ ንገብሮ? ነንብቦ። ምስ ኣንበብናዮ ኢና ተጠቀምቲ ናይቲ ቃልን ኣብቲ ቃል ምንባርን እንወስን ማለት እዩ። ስለዚ ነዚ ቃል እዚ ክንፈትዎን ከነፍቅሮን እንተ ደኣ ክንክእል ኮይና፣ ብዛዕባ ቃል እግዚኣብሔር ዘለና መረዳእታ ንጹር ክኸውን ክኽእል ኣለዎ። ቃል እግዚኣብሔር እሙን እዩ። ኣሜን። ኣይ ኣሜንን? ክብሪ ንኣምላኽ ይኹን። ስለዚ ኣምላኽን ቃሉን እምበኣር እንታይ እንተ ደኣ ኢልና እሙን እዩ። ዳትስ ዋይ ኣብ ዝሓለፈ ግዜ ምስ ካልእ ኣርእስቲ ክንረኣዮ ከለና እግዚኣብሔር እንታይ እዩ ኢልናዮ ነርና እንተ ደኣ ኢልና፣ እግዚኣብሔር ጻድቕ እዩ ኢልና። ምሽ ሓቂ? ባህሪኡ ሲ እግዚኣብሔር ሲ ጻድቕ። ደጊመ ሓደ ነገር ሓስብ ነይረ፣ ብቐዳማይ ማለት እዩ፣ ድሕሪ እቲ ትምህርቲ ሲ ኣብ መጽሓፍ ቅዱስና እባ ብዋጋ ተዓዲግኩም ኢኹም ገለ መለ ድብል ኣሎ። ሓቀይ ምሽ? ብዋጋ ተዓዲግኩም ኢኹም፣ ስጋኹም ቤት መቕደስ፣ ካልኣይ ብወርቅን ብብሩርን ኣይኮነን ተዓደግኩም፣ ብኽቡር ደም የሱስ ክርስቶስ ዝብል ካብ ጴጥሮስ ኣለና። ምሽ ሓቀይ? ዝተዓደግናሉ ምዕዳግ እንታይ እንተ ደኣ ኢልና፣ ሓደ ዋጋ ተኸፊሉ ዘምጻና እዩ ማለት እዩ። ካበይ? ካብቲ ናይ ሞት ቦታ ማለት እዩ። ዕዳና ተኸፊሉ ድብል ጽሑፍ ግን ኣሎ ዶ? ድነግረኒ ሰብ። ማለት ብዙሕ ግዜ ንብሎ ኢና፣ ምሽ ሓቂ? ዕዳና ተኸፊሉ፣ እ? ኣብ ጽሑፍ ኣሎ ቃል ብቃል? ሓደ ኣካል ሲ ተረዲእኹም ኣለኹም፣ ኖ፣ እስኻ ዕዳ ኣለካ እሞ ተታሒዝካ ነርካ ኢኻ፣ ስለዚ ዕዳኻ ከይተኸፍለ ሓራይ ትኸውን ኢኻ ዝበለና ዝሓዘና ኣካል ኣሎ። ግን ኣምላኽ ጻድቕ ስለ ዝኾነ፣ ክትመውት ኢኻ ስለ ዝበለ፣ ተረዲእኹም ኣለኹም፣ ኣዝኢፍ ከም ዘለዎ ንሰብ ሓራ ክገብሮ ይክእልን እዩ። ምኽንያቱ ኣምላኽ ጻድቕ እዩ። ክገድፎ ከም ዘለዎ ይኺድ። ንኣምላኽ ሓንቲ እኮ ትቐሎ እንታይ ድያ መሲላትኩም? እንተ ደኣ በሊዕኻ ክትመውት ኢኻ ምሽ ኢልዎ? ሓቀይ? ሰብ ከዓ መንፈሳዊ ሞት ምሽ ሞይቱ? ኣምላኽ ንሰብ ዘየፍቅሮ ነይሩ እንተትኸውን፣ ኣምላኽ ክገብራ ዘለዎ ሓንቲ ኣማራጺ እንታይ እያ መሲላትኩም? ይሙት ይሓድጎ። ዳስ ኢት። ምኽንያቱ ኣምላኽ እንታይ ገይሩ ኣሎ መሲልኩም? ምስ መንነቱ ዝቃለስ፣ ምስ መንነቱ ዝበኣስ ነገራት ኣይገበረን ኣሎ። ንኣምላኽ ከዓ ጻድቕ ኣይኮንካን ዘብሎ ዋላ ሓደ ግብሪ የለን ማለት እዩ። ግን ኣምላኽ እንታይ ሒዝዎ እንተ ደኣ ኢልና፣ ምኽንያቱ መጽሓፍ ቅዱስ ክነግረና ከሎ፣ ንዓና ምሕረት ክገብረልና ዝገበሮ ነገራት እንታይ እዩ? እቲ ደራኺ ሓይሊ እንታይ እዩ? ፍቕሪ እዩ። ሓቀይ ምሽ? ምእንቲ እታ ብኣኣ ዘፍቀረና ዓባይ ፍቕሩ እዩ። ስለዚ ኣምላኽ ንሰብ ኣፍቂርዎ ስለ ዝኾነ፣ ፍቕሩ ስለ ዘለዎ፣ ክገድፎ ግን ኣይደለየን። So what he can do? እንታይ ክገብር ክኽእል ኣለዎ? ንፍቕሩን ንጽድቁን ብኸመይ የተዓርቀን? ቅድሚ ሕጂ ተዛሪብና የለን። ኣምላኽ ጻድቕ እዩ። ኣንጻር ባህሪኡ ኣይገብርን እዩ። ጽድቁ ሲ ተረዲእኹም ኣለኹም? ንመንነቱ ዋጋ ክፊልዎ ረኣይዎ። ኣምላኽ ጻድቕ ምዃኑ፣ ኣብ ዝተዛረቦ ቃል ዘይጠልም ምዃኑ ተረዲእኹም ኣለኹም? እዚ ምህሮ እዚ ንጹር እዩ። ዋጋ የሱስ ክርስቶስ፣ ሞት ናይ የሱስ ክርስቶስ ሲ ዓብዪ ትምህርቲ እዩ ንዓና ማለት እዩ። ንቃል እግዚኣብሔር ከም ቃል እግዚኣብሔር ክንኣምኖ ዝገብረና ነገራት፣ ኣምላኽ ኣብ ዝተዛረቦ ነገራት ጻድቕ ምዃኑ ዝገብረና ነገራት፣ ወዱ የሱስ ክርስቶስ ምእንቲ ቃሉ ኢሉ እዩ። ቃሉ መታን ከይዓጽፍ፣ ጽድቁ መታን ከርኢ። ስለዚ እዚ ቃል እዚ፣ ነዚ ቃል እዚ ኢሉ፣ ነቲ ዝተዛረቦ ቃል ኢሉ እዩ ኣምላኽ ዋጋ ከፊሉ። ቃል እግዚኣብሔር እምበኣር ክሳዕ ክንድዚ እንታይ እንተ ደኣ ኢልና፣ እሙን እዩ። ኣምላኽ ንመንነቱ እዩ፣ ዋጋ መንነቱ እዩ ሓቲትዎ ማለት። ሰብ ንኽኸውን ከም ካልእ ኣማራጺ እንኮላ እዩ ሓቲትዎ። That's the wisdom። ጥበብ ናይ ኣምላኽ እኮ እዚኣ እያ። ሓደ ግዜ ኣብ ካልእ ቦታ እንዳገልገልኩ፣ ሓደ ግዜ፣ ኣብ ካልእ ቦታ እንዳገልገልኩ ከለኹ እየ ተዛሪበያ እዛ ሓሳብ እዚኣ። እዚኣ ነገራት እዚኣ ክነግረኩም። ሰይጣን ድመደቦ መደብ ብኣፍልጦ መንነት ናይ እግዚኣብሔር፣ ንናይ እግዚኣብሔር መንነት ፈሊጥዎ ኣሎ። እንታይ ኢሉ ፈሊጡ መሲልኩም? ኣምላኽ ንዝተዛረቦ ነገራት ፈጺሙ ከም ዘይልውጥ ጻድቕ ምዃኑ ፈሊጡ እዩ። That's why ኣብቲ ጽሑፍ እንተ ደኣ ርኢናዮ፣ መጺኡ ንሄዋን ክሓታ ከሎ ብኻልእ ነገራት ዋላ ሓንቲ ነገራት ኣይሓተታን። በየን እዩ ሓቲ? እግዚኣብሔር ካብዚ ኣይትብልዑ ኢሉ ዶ ኣዚዝኩም እዩ? ምስ መን እዩ ከበኣሶም ዘሎ? ምስ ቃል። ስለዚ ኣምላኽ እንድሕር ተዛሪቡ ንቃሉ ከም ዘይጠልም ስለ ዝፈልጥ፣ ጻድቕ ከም ዝኾነ ስለ ዝፈልጥ፣ እንታይ እዩ ክብል መሲላትኩም ሽዑ? በዚኣ እንድሕር ኣሽኪዕዎም፣ ቺት እንድሕር ገይርዎም፣ እሞ እንዳ ተታሊሎም፣ እንተ ደኣ ነዛ ነገራት እዚኣ በሊዖማ፣ it's done። ከምዚ ናይ ካልኦት ኣዘራርባ፣ game is over። ጸወታ ተወዲኡ ማለት እዩ። By the way፣ ከምኣ እዩ ገይሩ። ሰይጣን ነዛ ነገራት እዚኣ ሄዋን መቸም እንታይ ኢላቶ? ኖ፣ ኖ፣ ካብዚ ኩሉ ንበልዕ ኢና፣ ካብዚኣ ግን ከይትሞቱ ሲ ኣይትብልዑ ኢልና እዩ ኢላቶ። እወ ኢልኩም እዩ፣ ግን ኣምላኽ ከምኡ ከይትኾኑ ስለ ዝደለየ እምበር ጸገም የብሉን ምስ በላ በሊዓ ማለት እዩ። ስለዚ በቃ ኣምላኽ ከዓ ጻድቕ እዩ፣ ፈሊጥዎ ኣሎ። ሕጂ ኣምላኽ ክትመውት ኢኻ እንተ ደኣ ኢልዎ ተወዲኣ ኢሉ ማለት እዩ። ምስ ናይ ኣምላኽ ጽድቂ ባህሪ ከነረኣያ ከለና ከዓ it's done፣ ተወዲኣ በቃ። ኣምላኽ ሕጂ ከምዚ ዝገበረ ኮይኑ ይስምዓኒ። ሰይጣን ንሰብ ኣታሊልዎ፣ ሰብ ነቲ ነገራት እቲ ወሲድዎ። ስለዚ ናይ ኣምላኽ ባህሪ ከዓ ይፈልጦ እዩ። ኣምላኽ ኣብ ቃሉ ከም ዘይዓጽፍ፣ ስለዚ game is over ኢሉ ማለት እዩ። ስለዚ በቃ እንታይ እዩ ክገብር ካብዚኣ ንኔው ማለት እዩ። ናቱ እንታይ ገይርዎ ኣሎ? ወዲ ጋንትኡ ገይርዎ ኣሎ ማለት፣ መሻርኽቱ ገይርዎ ኣሎ ማለት። ኣምላኽ ዝሓሰበ ይመስለኒ። ኣይተጻሕፈን፣ ግን ሪኦ ከለኹ እቲ ጽሑፍ፣ ኦኬ፣ እዚኣ ነገራት እዚኣ ሕጂ ኣምላኽ ወላ ሓንቲ ነገራት ክገብር ኣይክእልን። ምኽንያቱ ኣንጻር ጽድቁ እዩ፣ ኣንጻር መንነቱ እዩ። ወላ ሓንቲ ነገራት ክገብር ኣይክእልን። ሰይጣን ከዓ ነዛ ነገራት እዚኣ ተበሊጹላ እዩ ማለት። ስለዚ ፈላልይዎም ኣሎ ማለት እዩ። ይመስለኒ ኣምላኽ ናይ መወዳእታ እንኮ ሓሳብ ሓደ ነገራት ሓሲቡ ማለት። ወዱ ሰብ ክኸውን። እንተ ደኣ ደይ ኮይኑ ግን ንሰብ ክኸስሮ እዩ። እቲ ጸወታ ተወዲኡ ኣሎ ማለት እዩ። ንሕና ከዓ ከምኡ ኢልና ምነበርና። ግን ከዓ የፍቅሮ ስለ ዝኾነ ከዓኒ ክገድፎ ይደለየን። ጻድቕ ስለ ዝኾነ ከዓኒ ካልእ መንገዲ ክጥቀም ኣይደለየን ማለት እዩ። ንጽድቁ እዩ ዋጋ ከፊሉ። ስለዚ መጽሓፍ ቅዱስ ቀዳማይ ተዛሪበ ጽድቁ መታን ከርኢ ኢሉና ዘሎ ማለት እዩ። ወዱ የሱስ ክርስቶስ ጻድቕ ምዃኑ እንተ ደኣ ርኢና እምበኣር፣ ኣምላኽ ጻድቕ ክንብል ከለና እንታይ እዩ ዝነግረና ኢለ ነይረ? ኣምላኽ እሙን እዩ ማለት እዩ ጻድቕ። ካልኣይ ካ እንታይ ማለት? ኣምላኽ ሓቀኛ እዩ ማለት እዩ። ብዛዕባ እንታይ ኢና ግን ንዛረብ ዘለና? ኣምላኽ ጻድቕ ወይ ድማ ኣምላኽ ሓቀኛ እዩ ክንብል ከለና ብዛዕባ ቃሉ ኢና ንዛረብ ዘለና ማለት እዩ። እዚ ናብ በረኽቲ ከውፃና ዝኽእል ቃሉ ክንፈትዎ ከነፍቅሮ እንተ ደኣ ክንክእል ኮይንና፣ ቃሉ ክሳዕ ክንድዚ እሙን ምዃኑ ወይ ድማ ኣምላኽ ኣብ ቃሉ ክሳዕ ክንድዚ እሙን ምዃኑ ክንፈልጥ ክንክእል ኣሎና። ናይ ልበይ ሓሳባት እየ ሸር ዝገብረኩም። ቃል እግዚኣብሔር እሙን። ሎሚ ብሓደ ተተሓሒዝና ናብቲ በረኽቲ ክንወፅእ እንተ ደኣ ክንክእል ኮይንና፣ መውፅኢ ክኾነና ዝኽእል እንኮ መንገዲ ቃሉ ጥራይ እዩ። ኣሜን። ኣብኡ ኩሉ ሃብቲ ኣሎ። ኣብ ገለ ግዜ ምስ ገለ ሓሳባት ዲስኦርጋናይዝ ዝኾነ ነገራት ዝተዛረብኮ ንዕኡ ኦርጋናይዝ ገይረ ዝዛረቦ ዘለኹ። ነዚ ዓመት እዚ ከዓ ከኺደና ዝኽእል መሰረታዊ ሓሳባት ስለ ዝኾነ ናብቲ ካልእ ክንኣቱ እንተ ደኣ ክንክእል ኮይንና ነዞም ነገራት እዚኦም፣ ነዞም ሓሳባት እዚኦም ቢልድ ኣፕ ከይገበርናዮም ክንሓልፍ ስለ ዘይንኽእል እየ ዝዛረበሎም ዘለኹ። ኣብ ገሊኡ ግን ምስ ገለ ቅንጥብጣብ ካልእ ስብከታት ነዚ ሓሳባት እዚ ሰሚዕኩሞ ከም ዘለኹም ግን ርዱእ እዩ ማለት እዩ። ብፍላይ ከዓ ክምህር ከለኹ ብዙሕ ግዜ ተዛሪበ ኣለኹ እዚ ሓሳባት እዚ። ካልኣይ እንታይ እንተ ደኣ ኢልና ክንፈልጦ ዝግብኣና ነገራት ዝምድና ልዑላውነቱን እሙንነት ቃሉን እዩ። ኣምላኽ ልዑላዊ እዩ። I don't think so ናብ ሳልሰይቲ ዝኸይድ። ኣምላኽ ልዑላዊ እዩ። ኣምላኽ ልዑላዊ እዩ ክንብል እንከለና ባይ ዘ ወይ ልዑላውነት ምስ ካልእ ነተሓሕዞ። ኣብ ሃገራት ምሽ ኣለዉ ሓቀይ ልዑላውነተን ኣፍልጦ ልዑላውነት ሃገራት ገለ መለ ክስታይ ትገብረን ነፃነት ክስታይ ምስ ኮና እንታይ እየን ድገብራ እንተ ደኣ ኢልና ኢንዲፐንደንት እየን ዝኾና ማለት እዩ። ሓቀይ ምሽ? ባዕለን እንታይ ንብላ ርእሰ ምሕደራ ማለት እዩ። ባዕለን ርእሰ ነመሓድራ ድሌተን ገብራ ብዙሕ ነገራት ኣሎ። ኣብኡ ሓቅነት ኣለዎ ድዩ የብሉን? እሱ ነቲ ናይ ፖለቲካ ሳይንስ ንሕደጎ ማለት እዩ። ብዙሕ ነገራት ስለ ዘለዎ ምስ ሓያላን ዓለማት ሲ ብዙሕ ኢድ ምትእትታው ስለ ዘለዎ፣ ግን እቲ ተኣምር እየ ዝዛረብ ዘለኹ። ተኣምር ግን እንታይ እንተ ደኣ ኢልና፣ ልዑላዊ እንድሕር ተባሂሉ እንታይ ማለት እንተ ደኣ ኢልና፣ ድሌቱ ዝገብር ማለት እዩ። በቃ። ኦኬ? ኣብ ሃገራት ዋላ እንተ ደኣ ርኢናየን ልዑላውነተን ምናልባሽ ቀይደ በተኽ ተደይ ኮይኖም ወይ ድማ ገለ እንተደይ ኮይኖም ብዙሕ ግዜ ንዋላ ነቲ መንግስትን ነቲ ህዝብን ከኺዶም ዝኽእል እንታይ ኣለዎ እንተ ደኣ ኢልና ኮንስቲቱሽን ኣሎ። ሓቀይ ቃል ኣለዎ። ኣብኡ እንታይ ይገብሩ እዮም እንተ ደኣ ኢልና ዶብ ኣለዎም ማለት እዩ። ኣብኡ እዮም ዝኸዱ ማለት እዩ። ናይ ኣምላኽ እዚኣ ሕጂ ከትሕዘኩም ፕሊስ ተረድኡኒ። ኣምላኽ ልዑላዊ እዩ ኢልና ክንዛረብ እንከለና ድሌቱ ክገብር ኣይክእልን እዩ ማለትና ኣይኮናን። ኣምላኽ ድሌቱ ክገብር ይኽእል እዩ። ኣምላኽ ግን ባዕሉ ፈትዩ ነቲ ልዑላውነቱ ነቲ ድሌቱ ናይ ምግባር ሲ ኣብ ምንታይ ቀይድዎ መሲላትኩም? ኣብ ዝተዛረቦ ቃል ኣብ ምትግባር ቀይድዎ። ተረድኡኒ ፕሊስ። ነቲ ልዑላውነቱ ሳብ ምንታይ የእትይዎ? ኣብ ቃሉ ምኽባር የእትይዎ። እዚ ሕጂ ድሌቱ ክገብር ኣይክእልን እዩ ደብሎ? ኖ። ሓንቲ ሓሳባት ድሓን ክነግረኩም። ሓንቲ ሓሳባት ክነግረኩም። የሱስ ክርስቶስ ኣብ ምድሪ ምስ መጸ፣ መጽሓፍ ቅዱስ ክነግረና ከሎ የሱስ ክርስቶስ ሰብ ኮይኑ እንድሕር መጺኡ፣ ካልኦት ጽሑፋት ትንቢታት እንተ ደኣ ርኢና እንታይ እዩ ዝዛረበና እንተ ደኣ ኢልና፣ የሱስ ክርስቶስ ዋጋ ክኸፍል ከም ዘለዎ ወይ ድማ ደሙ ክኸፍል ከም ዘለዎ እዩ መጽሓፍ ቅዱስ ዝነግረና። ሓቀይ? ኦኬ። የሱስ ክርስቶስ ተታሒዙ ብፍላይ ናብ መን ሽሙ ምስ ኣተወ፣ ናብ ኣግሪጳ ድዩ ምስ ኣተወ፣ እንታይ ኢልዎ? ንስኻ ዶ ንጉስ ኣይሁድ ኢኻ ኢልዎ። ሓቀይ ምሽ? ኣነ እኮ ድሌተይ ክገብረካ ይኽእል እየ ምስ በሎ እንታይ ኢልዎ የሱስ ክርስቶስ? እወ፣ ድሌቱ ክገብሮ ይኽእል ድዩ? ከም ክእለቱ የሱስ ክርስቶስ እንታይ ክገብር ይኽእል እዩ? ሰራዊት ሰማይ ኣምፂኡ በዓል መን ሽሙ እኮ ገይሮም እዮም ከምኡ ማለት ክገብር ይኽእል እዩ ማለት። ግን ቂንዮቱ ጽሑፍ እንታይ ይገበር እንተ ደኣ ኢልና ኣይከደን። ጽሑፍ ክፍጸም ስለ ዘለዎ፣ የሱስ ክርስቶስ ናብ መስቀል ክኸይድ ስለ ዘለዎ፣ ነቲ ክገብሮ ዝግብኦ ነገር ሕጂ ኣብ ኢዱ ወዲቑ ከም ሓደ ዋላ ሓንቲ ዘይክእል ምዃኑ ሲ ንየሱስ ክርስቶስ ወይ ድማ ንኣምላኽ ኣይክእልን እዮ ብሎ ድዩ? ኣይኮነን። ስለ ዘይክእል ኣይኮነን፣ ጻድቕ ስለ ዝኾነ። ኧረ ዝተረዳእኒ ሰብ። ጽድቁ እዩ ደርእየና እምበር ደይ ምኽኣሉ ኣይኮነን። የሱስ ክርስቶስ ኣብ መስቀል ክስቀል እንከሎ ጡፍ ክብልሉ ከለዉ ገለ መለ ሓያል ከም ዘይኮነ እዩ ዘርእየና? ኖ፣ ጻድቕ ከም ዝኾነ እዩ ደርእየና። ክገብር ይኽእል ነይሩ፣ መላእኽቲ ኣምላኽ ክልእኽ ይኽእል ነይሩ ኢልዎ የሱስ ክርስቶስ በዓል። ግን እቲ ጽሑፍ ከምኡ ይኮነን ድብል። እቲ ጽሑፍ እንታይ እዩ ክገብር ዘለዎ? ብመስቀል እዩ ክሓልፍ ዘለዎ። ስለዚ ኣምላኽ ልዑላዊ ድሌቱ ክገብር ይኽእል እዩ። ድገርመኒ ነገራት ግን ኣምላኽ ኣብ ቃሉ እንታይ ገይርዋ እዩ ክስታዩ ቀይድዎ። ስለዚ እምበኣር ንቃሉ ሲ ተረዲእኹም ኣለኹም ክሳዕ ክንድዚ እሙን ምዃኑ እንተ ደኣ ተረዲእና፣ ኣምላኽ ንቃሉ ክሳዕ ክንድዚ ከም ዘኽበሮ፣ ምስ መንነቱ ዝተተሓሓዘ ነገራት ክሳዕ ክንድዚ ክብሪ ከም ዝሃቦ እንተ ደኣ ፈሊጥና፣ ንቃሉ ንፍተዎ። ኣላባዶስ። እቲ ኣባና ዘሎ ሃብቲ ኣምላኽ ሲ ፈጺሙ ክጠዓሰሉ ዘይክእል፣ ንዝበሎ ነገራት ንምግባር ፈጺሙ ክልውጦ ዘይክእል ምዃኑ እንተ ደኣ ተረዲእና፣ እዚ ኣብ ዘሎ ጽሑፍ ንዕኡ ንመርምሮ፣ ኣብኡ ሃብቲ ኣሎ። ንበረኸትና ዝኸውን ሃብቲ ኣሎ። ንለውጢ ናይ ህይወትና ዝኾነ ውዱዕ ዕዮ ናይ ኣምላኽ ብምእማንና ጥራሕ ናብኡ ክንከደሉ እንኽእል ሃብቲ ኣለዎ። ኢንጂነር ብቐዳማይ ከጸልየና ከሎ ከምኡ። ባይ ዘ ወይ፣ ሓንቲ ጽሕፍቲ ኣላ ምሽ ብዙሕ ግዜ ንገልጻ ኣብ ኤፌሶን ደላ። እዛ ጽሕፍቲ እዚኣ እንተ ደኣ ርኢና፣ "ኣዒንቲ ልብኹም በሪሁ ተስፋ ጽዋዕኡ ሃብቲ ርስቱ ክብሩ ኣብቶም ቅዱሳን እንታይ ምዃኑ ክትፈልጡ" ገለ ትብል ምሽ ኣላ ሓቂ። እታ ጽሕፍቲ ኣቐዲምኩም እንተ ደኣ ርኢኹማ እንታይ እያ ትብል? ብፍልጠቱ እያ ትብል። ብፍልጠቱ። መጀመርታ ዝቕድም ኩሉ ግዜ እንታይ እንተ ደኣ ኢልና ፍልጠት እዩ። ንፍልጠት ዝመርሓካ እንታይ እንተ ደኣ ኢልና ቃሉ እዩ። ብፍልጠቱ ኢሉ። ሓቀይ? ኣምላኽ ብፍልጠቱ መንፈስ ጥበብን ምግላጽን ክህበኩም እሞ ኣዒንቲ ልብኹም በሪሁ ተስፋ ጽዋዕኡን ሃብቲ ርስቱ ክብሩን ኣብ ቅዱሳኑ እንታይ ምዃኑ ምእንቲ ክትፈልጡ ጸልየልኩም ኣሎ። ግን ካብ ፍልጠት እዩ ዝመጽእ። እቲ መንገዲ ቃሉ እዩ። ኣምላኽ እዛ ዓንተ ወይ ስእሊ ዝሃብኩኹም እቲ ዘይረአ ኣምላኽ ህላወ መንፈሳዊ ኣካል ዘለዎ እዚኦም ኩሎም ነገራት ሰብ ክምርሓሎም ዝኽእል መንገድታቱ፣ ፍርድታቱ፣ በረኸታቱ፣ ስልጣኑ፣ መንነቱ፣ ባህርያቱ፣ ካልእ ካልእ ነገራት ኩሎም ሜዲተር ወይ ድማ ዝሃቦ ነዚ ነገራት እዚ ክፈልጠሉ ንኽእል ቃሉ ጥራይ እዩ። ንኣምላኽ ንባዕሉ ብዓንዳ ርእሱ ክንፈልጠሉ ንኽእል ሓደ እንኮ መንገዲ ቃሉ ጥራይ እዩ። እዚ ቃል እዚ ኣብ ኢድና ኣሎ እየ ድብል ዘለኹ። ንገሌና ሽዱሽተ ሸውዓተ ኣብ ገዛና ኣሎ። ኢትስ ኦኬ፣ ሓንቲ እያ ትጠቕመና፣ ሸውዓተ እዩ ገንፂልና፣ መታን ክስታ ክገብረልና መቸም ኣይነንብቦን ኢና። ግን ንምንታይ ማለት እየ? ሸውዓተ እዩ እንዳሃለዎ ከሎ ሲ ንስኻትኩም ከምኡ ይትገብሩን ኢኹም። ገሊኦም ግን ሸውዓተ እዩ ኣይርእይዎን እዮም ማለት። ሎሚ ናብ ቃሉ ንመለስ። ሎሚ ምውፃእ ይኹነልና፣ ናብ በረኽቲ ምድያብ ይኹነልና። ከምዚ ናይ ቀደም ዝነበረ ብመፈክር ምውፃእ የለን። ፈኪርካ ይውፃእን። መንገዲ ፈሊጥካ ነቲ መንገዲ እንተ ደኣ ተጠቂምካሉ ኢኻ ትወፅእ። ምፍካርካ ምናልባሽ እቲ ኮንፈስ ምግባርካ ተረዲእኹም ኣለኹም ንእምነትካ ክሕይሎ ይኽእል። ብዓንዳ ርእሱ ምፍካር ግን ኣየውፅአካን። ኣብ በረኽቲ ክንወፅእ ኢና። ሕራይ በየን ኢና ግን ንወፅእ? ኣነ ከምኣ ሰሚዕኹም ዘለኹም? በዛ ዓመት እዚ ኣብ በረኽቲ ትወፁ ኢኹም ገለ መለ። እዋ ኣምላኽ እቲ መንገዲ እኮ ኣዳልይዎ እዩ። ባት ንስኻ እንታይ እዩ ናትካ ሪስፖንድ ማለት? ሽዑ እቲ ኣገልግሎት ዕድል ዝተዋሃቦ ተዛሪቡ ተዛሪቡ ምስ ወረደ ዓመት ሙሉእ ከዓ ሽዑ ምስ ረኣኻዮም ሲ እቲ ማሕበር ግን ኦን ዘ ሴም ፕሌስ እዩ ዘሎ ማለት እዩ። ዋይ? ምኽንያቱ እቲ መንገዲ መውፅኢ ዳ ኢና ክንፈልጦ ዘለና እምበር ብምፍካርን ብምእዋጅን ምውፃእ ዝበሃል ነገራት የለን። እንታይ ፈሊጥካ ኢኻ ክትወፅእ? ሎሚ ኣብ ጎዳ ጉዲ የእትዩ ዘብክየካ ዘንበዓካ ነገራት ናው ኤንድ ደን እናተመላለስካ ትመላለሶ ክርክርካ ዝኾነ ነገራት ኣሎ ዶ? እዚኣ ብጣዕሚ እንድያ ክስታይ ገይራትኒ። ክርክረ እዩ ኢልካ ነዚ ነገራት ዝገደፍካዮ ድሓን በቃ ኣነ ድመፅእ ዘሎ ሰሙን፣ ምስ ጾምኩ ምስ ጸለኹ ገለ መለ ገለ ክሕምቐካ እየ። ብድሕሪኡ ካብኡ እንድሕር ወፂኻ እስኻ ተሕምቐኒ ኢኻ ኢልካ ድገደፍካዮ ነገራት ኣሎ ድዩ? ናው ኤንድ ደን ትመላለሶ ነገራት ጠቕላላ ነዚ ጸላኢ እዚ ክርክርካ ከም ዘይኮነ ኣብ ገዛእ ቦታ ኮንካሲ ክርክርካ ከም ዘይኮነ ከርክበካ ከም ዘይክእል ንስኻ ግና ኣብቲ ገዛእ ቦታ ኮንካ ከተመሓድሮ ድሌትካ ከም ትገብሮ ጌርካ ክሳዕ ትበጽሖ ንላዕሊ ክድይብ ክትክእል ኣለካ። ኣቶም ሰባት ዋላ ነዚ ኣሜን ኣይትብሉን? ንሱ እዩ እቲ መንገዲ። ሎሚ ተተሓሒዝና ናብኡ ንውፅእ። ኣሜን። ተተሓሒዝና ንውፅእ። ካልኦት ሰባት ክገብረና ዝኽእል ክልውጠና ዝኽእል ሓይሊ ቃሉ ጥራይ እዩ። እግዚኣብሔር ይመስገን። ካብ ብዙሕ ማእሰርትታትና ሓራ ክገብረና ዝኽእል ሓይሊ ቃሉ ጥራይ እዩ። ክብሪ ንኣምላኽ ይኹን። ካብ ዘለና ተሲእና ንጸሊ። ምስ ግዜና ኣንጻር ሳልሳይ ይወዳእኹን። ሃሌሉያ። ኣምነካ ኢና እስኪ ንበሎ። እሙን ኢኻ ንስኻ ንበሎ። እግዚኣብሔር ይመስገን። ከም ቃልካ ንስኻ እሙን ኢኻ ንበሎ። መንፈስ ቅዱስ ብሽም የሱስ ክርስቶስ በዛ ሰዓት እዚኣ ጽልያ ኣለኹ። ሃሌሉያ። ስምረትካ ከም ቃልካ እግዚኣብሔር ኣምላኽ ኣብ ማእኸልና ይኹን። ከም ቃልካ ስምረትካ ኣብ ማእኸልና ይኹን። በዚ ሰዓት እዚ እግዚኣብሔር ኣምላኽ እየ ንምፍዋስ፣ ንምጥዓይ፣ ንምድህሳስ ብሽም የሱስ ክርስቶስ እጽሊ ኣለኹ። ሃሌሉያ። ንቓልካ ሒዘዮ ግዜ ተተመተ ጸላይ ከባጩ ዋላ ተፈተነ ተመስግን ኣለኹ ተመስገን ከይኮነ ተመስገን ከይኮነ ተመስገን ኣለኹ ተመስገን ከይኮነ። እስኪ ምስ መዘምራን ሓደ ክልተ ሰለስተ ግዜ እዛ መዝሙር እዚ ኣምነካየ ንእመኖ እስኪ እግዚኣብሔር የኣምነካየ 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 ጎይታየ ኣምነካየ ኣምነካየ የኣምነካየ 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 ጎይታ ናዮ እስኪ ሃሌሉያ። ኣብቲ ዘይከኣል ዘይከውን ዝበሃል ይበሃል። ዕሽነት ተኾነ ኣሚንካ ደው ምባል። ሃሌሉያ። ንቓልካ ሒዘዮ ግዜ ተተመጠ የመስግን ኣለኹ። ወላ ተፈተነ። ኣሜን፣ ኣሜን፣ ኣሜን። ኣመስግን ኣለኹ። ተመስገን ከይኮነ፣ ተመስገን ከይኮነ። ኣሜን። ኣመስግን ኣለኹ። ተመስገን ከይኮነ። ሃሌሉያ፣ ሃሌሉያ፣ ሃሌሉያ። የኣምልካይ፣ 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 ጎይታዬ። የኣምልካይ። እስኪ እናመናዩ፣ ሃሌሉያ። ሃሌሉያ።